እንታይ ኣጋጢሙካ ኣብ ኣዲስ ኣበባ? ተጠቂምካ ኢኻ እዩ ዝበሃል። ኢሉ ወደይ ሓቒፈዮ ነይሩ ሽዑ። ዘኪረዮ እንዴ፣ ሽዑሲ ኣብ ቅድሚ ኣምላኽ ለሚንናዮ ኢና። ሰላም ሰላም፣ ኣብ ኩሉ ኩርናዓት ናይ ዓለም ኮይንኩም መደባትና ትከታተሉ ኣኣብ ዘለኹሞ ሰላምን ጥዕናን እንዳተመነኹ፣ ንሎሚ ሒዘልኩም መጺአ ዘለኹ ስነ ጥበባዊ ንንውሕ ዝበለ ግዜ ካብ ስነ ጥበብ ርሒቑ ዝጸንሐ፣ ከምኡ እውን ንስኻትኩም ብዛዕባኡ ብዙሕ ተሻቒልኩም ብዙሕ ትሓትሉ ዝነበርኩም ስነ ጥበባዊ እዩ። በዚ ኣጋጣሚ ንዓይ ከኣ ናይ ልቢ ሓወይ እዩ። ዳኒ ሓወይ፣ ከምዚ ኢልካ ስለ ዝመጻኻ ሓጎሰይ ወሰን የብሉን። እንቋዕ ፈጣሪ ደጊሙ ገጽ ንገጽ ኣረኣኣየና። ኣሜን ኣሜን። ኣነ እውን ሓጎሰይ ወሰን የብሉን። እንኳዕ ከምዚ ኢልና ገጽ ንገጽ ተራኢና ንዕልለሉ ግዜ ተፈጠረ። ኣሜን። እዚ መደብ እዚ ኣብ ቀንዴል ፊልም ፕሮዳክሽን ዩቲብ ቻነል ዝዝርጋሕ ኮይኑ፣ ንስኹም ከኣ ነዛ ቻነል ሳብስክራይብ፣ ሼር፣ ኮመንት እንዳገበርኩም ኣዕብይዋ። እንቋዕ ደሓን መጻኻ ዳኒ። ዌልካም ቱ ካምፓላ። እንኳዕ ደሓን ጸናሕካ ኣድያም። ከመይ እሞ ካምፓላ? ካምፓላ ጽቡቕ እዩ። ሕጂ ኢና ንጀማምሮ ዘለና ገለ ግን። ዋ፣ እንታይ ኮንካ ደኣኒ ኣቢኻኒ ኢንተርቪው? ትላኸፍኒ ኣለኺ ኣብ ምጅማርና? እዋ፣ እንታይ ኮንካ እሞ ሓራይ ደኣ ኣቢኻኒ እኮ ኢኻ። እወ፣ ለሚነ ክገብረልካ። እንታይ ድዩ መሲልኪ ኣዶ ሓፍተይ? ኣብዚ ናብ ኢንተርቪው ክትመጽእ ከለኻስ ዝተሓሲስካ ኢኻ ትመጽእ። ወላ ሓንቲ ዘይብልካ መቸም ኢንተርቪው ኣይትገብርን ኢኻ። ሕጂ ኣነ ኸኣ ነቲ ብኣይ ዝተሻቐለ ህዝቢ ንዑ ቴንኪው ክብሎ እየ መጺአ። ምኽንያቱስ ኣብ ኣስመራ ከለኹ ዋላ ኣብ ካምፓላ ምስ መጻኹ ክርእየካ ከሎስ ይስንብድ እዩ። ብጣዕሚ። ከምዚ ብህይወት ዘየለኻ እዩ ዝመስሎ። ኣማን ብጣዕሚ ንዓይ ተሰሚዕኒ ምሽ ኣሎ። ማዕረ ክንድኡ ህዝቢ እንድሕር ብኣኻ ዝሻቐል ኣሎስ፣ ዋይ ኣብዚ ኣለኹ፣ ኣጆኻ ኣይትጨነቕ፣ ጽቡቕ ኣለኹ ክብሎ ነቲ ህዝበይ፣ ነቲ ደጋፊየይ ቴንኪው ክብሎ እየ መጺአ ናብዚ። ትኽክል፣ ሓቅኻ ኢኻ ዳነይ። ኣነ ዋላስ ኣምላኽ ፈቒድዎ ማለት እዩ። ካብታ ትወጻስ መጀመርታ ዝረኸብኩኻ ሰብሲ ኣነ እየ። ሕጂ ኣብ ኩሉ ዳርጋ እቲ ምንቅስቓሳትካ ኸኣ ኣለኹ ምሳኻ። ሕጂ ክንከይድ ከምዚ ሰብ ክረኽበካ ከሎ ገለስ ከመይ ይስንብድ ገለ ይሪኦ ስለ ዝነበርኩ፣ ብኸምኡ ኣነ ኸኣ ደጋጊመ እዚኣ ኢንተርቪውስ ንኽንገብራ ጸቒጠካ ማለት እዩ። ኣነ ኸኣ ምሽ ኣሎ ከም ዝበልኩኺ ብኻልእ መደባት ክመጽእ ነይሩኒ። እወ፣ ይርድኣኒ እዩ። እቲ ዝኾነ ስራሕ ሰሪሕካ ኢኻ ክትመጽእ ትደሊ። ይርድኣኒ እዩ። ግን እቲ ሻቕሎት ናይ ህዝቢ ብጣዕሚ ዓቢ ስለ ዝነበረ፣ ስለዚ ብሽሞም የመስግነካ። ኣነ እውን ብሽሞም ብጣዕሚ እየ ደመስግነኪ ኣድያም። ዳነይ። እሞ ካምፓላ ከመይ ኢልካ? ካምፓላ ጥዑም። ጥዑም ምሽ? ገና ብሕጂ ጋሻ ኢኻ ዘለኻ። ጋሻ እየ ዘለኹ። ገና ኣይጸላእኹን። ሓቂ ዘረባ። ጥዑም እዩ። እዋ፣ ከምዚ ሞራልካ ዋላ ሓፍ ተብል፣ ዋላ ኣብዚ ዘሎ ኤርትራውያን ትሪኦም፣ እቲ ናይ ስራሕ መንፈሶም ሕጂ ደስ ይብለካ። ከምዚ እቲ ናይ ስራሕ መንፈስካ ኻስ የበራትዖ እዩ። እዋ፣ ብጣዕሚ። ስራሕካ ክትነብር ኣይትኽእልን ኣብ ካምፓላ። ብጣዕሚ። ሕጂ ቁሩብ ከምቲ ኣብ ኣዲስ ኣበባ ዝለመድናዮ ኣይኮነን እቲ ናብራ። ቁሩብ ክብድ ይብል እዩ፣ ግን ኣትሊስት ግን እቲ ኣብዚ ዘሎ ህዝቢ ብምንታይ ይነብር ኣሎ ኢልካ ክትሓስብ ከለኻ ዝያዳ ጻዕሪ ስለ ዝገብር ኣብ ስርሑ ብጣዕሚ ትጉህ እዩ ገለ መለ። ሕጂ እሱ መሊሱ ንዓኻ ሞራል ህበካ። ኣትሊስት ክትዓብስ ትኽእል ኢኻ ማለት እዩ። ትኽክል። ሕራይ ዳነይ፣ ናብ ኣዲስ ኣበባ ክመልሰካ። ጽቡቕ። እታ ኩሉ ሰብ ዝጽበያ ሕቶ፣ እንታይ ኣጋጢሙካ ኣብ ኣዲስ ኣበባ? ማለትሲ ስምዒታዊት ትገብር እንድያ እዛ ሕቶ፣ ትርድኣኒ እያ ዳነይ፣ ግን ካብ ስምዒት ውጽእ ኢልካስ። ሰላም ሰላም፣ ኣብ መላእ ዓለም ትርከቡ ደቂ ኤረይ ሽኮሪናታት፣ ሎማዓንቲ ኸኣ ኢዚ ኮልስ ትብል ኣፕሊኬሽን እየ ሒዘልኩም መጽየ ዘለኹ። በዛ ኣፕሊኬሽን እዚኣ ናብ ኤርትራ ክትድውሉ ምስ ትደልዩ ብርትዓዊ ዋጋ ክትድውሉ ትኽእሉ ኢኹም። ከምኡ እውን ካብ ኣፍሪቃ ወጻኢ ትቕመጡ የሕዋትና፣ ንኣብ ኣፍሪቃ ዝቕመጡ ፈተውትኹም ትራንስፈር ክትገብሩሎም ምስ ትደልዩ ብናጻ ቀረጽ ትራንስፈር ክትገብሩ ትኽእሉ ኢኹም። መዓስ እዚ ጥራይ፣ ናብ ኤርትራ SMS መሴጅ እውን ክትጽሕፉ ትኽእሉ ኢኹም። ስለዚ ምርጫኹም ኢዚ ኮልስ ይኹን። ላቭ ዩ ደቂ ኤረይ። ይገርመኪ እዩ ኣደ ሓፍተይ፣ ኣነስ ኣብ ንቡር ንጥፈታት እየ ነይረ። ሽዑ መዓልቲ መርዓ ነይርኒ ንሓደ መተዓቢትና፣ ናብኡ ክንከይድሲ ሸባሸብ እየ ነይረ። ክዳን ቀራሪበ፣ ጋሻ ነይሩ ካብ ጀርመን ዝመፀ ሓውና። ናብ ገዛ ብሓንሳብ ቆሪስና ክዳውንተይ ኣዳልያትለይ በዓልቲ ቤተይ ማለት እዩ። ድሕሪኣ ነብሰይ ክሕፀብ ምስ ኣተኹ እዩ ዘጋጥም ዘሎ እዚ ጉዳይ። ኣብ ሻወር ከለኻ? ኣብ ሻወር ከለኹ ይመፁ እንጂ ዘረባታት ሰምዐ ነይረ፣ ግን ሻለ መን ከምኡ ኢሉ እሞ ክሓስቦ እዩ። መቸም ብድሮ ግን ሞባይል ሃክ ኮይኑ ስለ ዝነበረ ናይ በይነይሲ ዳታ ኣይሰርሕን ነይሩ። ሽዑ ገለ ገምጋማት ነይርኒ ምስቲ ሓደ ግዜ ንዓኹም ኣጋጢሙኪ ዝነበረ ነገራት። እዋ፣ የዕሊልና ነይርና። የዕሊልና ነይርና ሽዑ ምስ ወፃኺ። ከምኡታት ኣብ ርእሰይ ይመላለሰኒ ነይሩ፣ ግን ከምዚ ዲልክዎ ኣይደለኹም። ክኾነ ይክእል ደሓን ገለ ምሻ ኣሎ፣ ብዙሕ ነገራት ትገብሮ ኣሎ። ሲም ካርዳ ክትድርቢ ትኽእል፣ ገለ ብዙሕ ብዙሕ ነገር። ግን ምሻ ኣሎ፣ ዋላ ሓንቲ ከዓ ተዘይጌርካ ከዓ እንታይ እሞ ክሳይ ምሻ ኣሎ ኣይስማዓካን እዩ። ማዕረ ክንድኡ ገለ መለስ ኣይተካብዶን ኢኻ። ኣይተካብዶን ኢኻ። ድሓር ከዓ ዋላ እንተ ኣተኻስ ኣትየ ክወፅእ ገለ ኢልካ ኢኻ ትሓስብ። ናትና እውን ከምኡ ስለ ዝነበረ። ሲምፕል ኢኻ ትገብሮ። ድሕሪ መቸም ኣብ ሻወር ከለኹ ከምኡ ሕጂ ምስቲ ድምፂ ገለ ምስ ሰማዕኹስ እንታይ እዩ እዚ ኢለ ከፊተ ምስ ወፃኹ ካልእ ነገር ፀኒሕኒ ማለት እዩ። ብዙሕ ገልጠምጠም ገለ በለ፣ እንታይ እዩ እቲ ጉዳይ? ማስ እንታይ እዩ ገይረ? ማዕረ ክንድዚ ምኽንያቱ እቲ ገዛውቲ ብምሉእ እዩ ተኣኪቡ። ሽዑ ብስራሕ ደሊና ኣለና። ኢላ ክንዛረበካ ኢና። ትምልሶ ሕቶ ኣሎ። ሽዑ ክትምለስ ኢኻ ገዛኻ። ይርዳእካ እዩ። ምስቲ ኣብ መሳርሕትና ኣባኺ በዓል ክብረት ፃዕዱ ዘጋጠመ ነገር ስለ ትፈልጦስ ማስ እንታይ ክኸውን ይኽእል እቲ ጉዳይ ኣብ ትርድኦ ኢኻ። ሓራይ ኢልና ናብቲ ቦታ ከይድና። ኣብቲ ቦታ ዝፀንሓኒ ክሲ ካብ ትፅቢተይ ወፃኢ እዩ። ኣብ ትሰርሓሉ ቦታ፣ ኣብ ከባቢኻ፣ ኣብ ኩሉ ካብኡ ወፃኢ ከምዚ ኢኻ እንድሕር ኢልካ ሓደ ሰብሲ የሰንብደካ እዩ። ሕጂ ዋላ ተዛሪብካ ከዓ ኣይተስማዓሉን ኢኻ። ንመን ከተስምዕ እሞ? መቸም እዚታት ኣጋጢሙ ብድሕሪኡ እውን ከምዚ ትሓስብ ኢኻ ከዓ ኩሉ ግዜ ከዓ እንድሕር ኣብ ስክሪን ኣለኻ ከዓ ክመፅእ ይኽእል እዩ። ማስ ኩሉ ሰብ ኣይኮነን ፈታዊኻ ወይ ኩሉ ሰብ ኣይኮነን ፀላኢኻ። ማስ በብናቱ ዓይኒ ዝጥምተካ ሰብ ኣሎ። ሕጂ መቸም ከምኡ ክኸውን ይኽእል እዩ። እዋ፣ ወርገይ ሓንሳብ ሓንሳብ ኣብ ከምኡ ኩነታት እንድሕር ኣሎስ ኣቲኻ ክትወፅእ እውን ትደሊ ኢኻ። ምኽንያቱስ እቲ እስኻስ ንፁህ ሰብ ምዃንካስ ክፍለጠልካስ ትደሊ ኢኻ። ኣቲኻ እንድሕር ወፂኻስ ወላ ሓንቲ የብልካን ማለት እዩ። ከምኡ እዩ ጋጢሙ ነይሩ ናትና። ከምዚ ክነውሕ ከሎ ገለ ምሻ ኣሎ ከምዚ ክልተ ሰለስተ መዓልቲ ተንውሖ ሰሙን ገለ ትፅበዮ ሓቂ ዘረባ። ግን ከምዚ ንክፃረ ክንድኡ ግዜ ምውሳዱ ይኸብድ ነይሩ። ዋላ ኣብቲ ናትና ኣብ ናትካ ከዓ ዝያዳ ማለት እዩ። ሽዑ ምስ ኣተኻ መጀመርታ ከመይ ተቐቢልካዮ? ማስ ከመይ ነይሩ? ኣብቲ መጀመርታ ግዜ ከምዚ ክትብለ ዝፀናሕኺ ኣሱ ዋላ ሓንቲ ዝገበርኮ ስለ ዘይብለይ፣ ኦኬ፣ ኣብ ስክሪን ስለ ዘለኹ ዝኾነ ከምኡ መሲሎም ክኾኑ ይኽእል እዩ። ደሓን ሓብትና እዮም ክምልሰሎም እየ፣ ደሓር ክሰዱኒ እዮም ገዛይ እዩ ነይሩ እቲ ሓሳበይ ማለት እዩ። ደሓር እንዳነውሐ ከይዱ መይሱ እንዳተረረ ከይዱ ደሓር ካብ ኣዲስ ኣበባ ወፂና ኣብ ክልል ዓፋር እውን ናቱ ብድሆታት ነይርዎ ገለ ደሓር ዘይዓድኻስ ኣይዓድኻን እዩ ገለ ትብል ሽዑ። ኣሲ ብጣዕሚ ሕማቕ ዝስማዓካ ገለ ኩሉ ግዜ ዓድኻ ትናፍቐሉ ግዜ ሽዑ መይሱ እንዳቐረበ መፅእ ሽዑ። ድሕሪኡ ኣብኡ ብዙሕ ገልጠምጠም ነይሩ ገለ መለ መወዳእትኡ እግዚኣብሔር ጥዑም እዩ። ክሳብ ናብ ዓዲ ትኣትዉ? እዋ፣ ብዙሕ ገልጠምጠም ነይሩ። ግን እግዚኣብሔር ጥዑም እዩ፣ ኣየጋደፈና። ምሳይ እውን ብፆት ነይሮም ብዙሓት። ንዓድና ብሰላም ኣቲና ማለት እዩ። ብዝያዳ ኣነ ከዓስ ምሽ ክስታይ ገብሮ እዩ፣ ፊል ገብሮ እዩ ከምዚ ናትካ ኣጋጢሙ ስለ ዝነበረ። እዎ፣ ሽዑ ብናትካ ወገን እኮ ከምዚ ዝበልካኒ ከተዕልለኒ ዝፀናሕካ ብናይ በዓልቲ ቤትካ መሳርሕትኻ ማሲ ዝያዳ ንዓኻ ኣብቲ ቀረብትኻስ ከመይ ነይሩ? ብጣዕሚ ከቢድ። ኣብቲ ሽዑ ግዜ እቲ ፅቡቕ ነገሩ ንራኸብ ነይርና ኢና ምስ በዓልቲ ቤተይ። እሲ ምግቢ ክተብፅሓለይ ትመፅእ ዝኾነ ነገር ኣብሲ የራኽቡና ነይሮም እዮም። ሽዑ ብዙሕ እየ ዝቕበል ነይረ ካብኣ። ማስ ኣነ ንባዕለይሲ ዋላ ከምዚ ክጥንቀቑ ከም ዘለዎም ማለት እዎ፣ ምሻሎ። ዝክረ ሽዑ ካፒታል እዎ። ጥራሕ እያ ትኸይድ ነይራ፣ ምኽንያቱ ትከይድ ኣይትኽእልን ኢኻ። ካልእ ሰብ ክመጽእ ኣይክእልን፣ ምኽንያቱ ጉዳይ ኣይፈልጥዎን እዮም። ኣሽምኳይ ሰምሱ ኣነ ንባዕለይ ጉዳይ ኣይፈልጦን እየ። ድሓር፣ ድሕሪ ወርሒ፣ ክልተ ወርሒ ገለ እዩ እቲ ጉዳይ ተፈሊጡ። ብርሃነ ንባዕለይ ስበል ሓንቲ እንታይ ጉዳይ ገለ ስኢለ እየ ኮፍ ኢለ ነይረ። ድሕሪኡ ስለ ጉዳይ ስለ ዘይተፈልጠ ውልቃዊ ክኸውን ይኽእል ወይ ሓበራዊ ወይ እቶም ኣብ ኣዲስ ኣበባ ዘለና ኣርቲስት፣ ንዓና ዝምልከት ጉዳይ ድዩ ገለ ወላ ሓንቲ ዝፈለጥኩ የብለን። ስለዚ ኣይትምፁ በልዮም እየ ድብላ ነይረ። ኣይትምፁ በልዮም፣ ይጠንቀቑ ገለ መለ። ብተዕለኒ ዝነበረት ግን ብጣዕሚ ከቢድ ነይሩ። ምሻሎ፣ ዋላ ግደፈሞ ተኣሲሩ፣ ዋላ ብመገሻ፣ ዋላ ንስራሕ ኢሉ ካብ ጎንኻ ዝተፈለየ ሓደ መሳርሕትኻ ገለ ከቢድ እዩ። ብጣዕሚ። ትናፍቆ ኢኻ፣ ምኽንያቱ ኣብ ንቡር ህይወትካ መዓልታዊ ኣለኻ ብሓንሳብ ኣለኻ፣ እዎ። ትደጋገፍ ኢኻ። ኣብ ስራሕ ከመይ ሓይሽ ትበሃል ኢኻ፣ ኩሉ ነገር ኣይንፈላለይን ኢና ንሕና ኸ። ዳርጋ ኩላትናስ ብጣዕሚ። ትፈልጥ እያ፣ ብሓንሳብ ኢና ዝበዝሕ ህይወትና። ሕጂ ብጣዕሚ ከቢድ ነይሩ። ብጣዕሚ። ተወሳኺ ከምዚ ክትብለይ ዝፀናሕካ ሽዑ ሓዳረይ ገይረ ሽዑ ቆልዓ ወሊደ ገለ። ስምዒት ዋላ ናይ በዓልቲ ቤተይ ገለ ኣዝዩ ሻሉ ብውሽጢ ኮይኑ ይስማዓኒ ነይሩ፣ ግን ከርእያ ስለ ዘይደለየ ይስማዓኒ ነይሩ። 10 ግዜ ናብኡ ትመላለስ ቆልዓ ሓዚላ ዘሎ ነገራት ዋላ ነቲ ግደፎ ኣነ ናተይ ኮይኑ ወይ ወደይ ኣብ ሰበይተይ ዘይኮንኩስ ዋላ እቶም ብድሕሪት ዝነበሩ ኤርትራውያን ምሳይ ብጣዕሚ እዮም ክሳይ ዝኾኑ ነይሮም። ሓንሳብ ብሓንሳብ ኣይትምፅእ እየ ድብላ ነይረ። ግን ኣይትምፅእ ኢለ ስቕ ክትብል ኣይትኽእልን እያ። ብጣዕሚ ትመላለስ ነይራ። ኣብ መዓልቲ ከባቢ ሰለስተ ግዜ ትመላለስ። ዝክሮ እየ። አዎ፣ ብጣዕሚ ከቢድ እዩ። ግን እግዚኣብሔር ጥዑም ኩሉ ሓሊፉ ዝሓልፍ ኣይመስለካን እዩ። ኩሉ ሓሊፉ ግን። ይዝክሮ እየ፣ ሓቂ ዘረባ ሓይሽ ናይ ካፒታል ብጣዕሚ ከቢድ ግዜ እዩ ነይሩ። እቲ ቀንዲ ዘኽብዶ ከዓ ክንሕግዛስ ኣይከኣልናን። ኩላትና ምሻሉ ከም ዝበልካዮስ ክትመፅእሲ ትኽእልን ኢኻ። እዋ። ተማዊታ እያ በይና፣ እሞ ከዓ ቆልዓ ሒዝካ ገለ ማራ ከቢድ ግዜ ነይሩ፣ ሓቂ ዘረባ ሓይሽ። ኣብ ስራሕካ ከመይ ጸሊካ? ከምዚ ትብሎ ዘለኻስ ኣብ ኖርማል ንጥፈታት ናይ ህይወትካ ከለኻ ኢኻ ብዙሕ ደበገስካዮ ስራሕ ገለስ ኣሎ። አዎ። ከመይ ሓሊፍካዮ ንዑ? ብጣዕሚ እምበር ከቢድ። ብወገን ስራሕ ተመጺኻ ብዙሕ ዝዓነወ ስራሕ ነይሩ። ብዓብዩ ቻነል፣ ዩቲዩብ ቻነል ከፊተሲ፣ ኣብ ምጅማር ስራሕ እየ ነይረ። ተወሳኺ ኣብቲ ሽዑ ግዜ ንዓይ ክወዝኑ ከለዉ፣ ሞባይል እየ ወሲዶማ እዮም። እዋ። ሞባይል እየ ወሲዶማ ኣብ ይፍትሽዋ እየ ነይሮም ሽዑ። እታ ሞባይል ዝኾነ መን ጽሕፈልካ፣ ንመን ትምልሰሉ ገለ። ብድሕሪ ዋላ እቲ ሞባይል ባንክ ኣብዩ ደሎ። ብኣካል ከይደ ከውፅኦ ተኾይነ ኣነ ባዕለይ ከይደ ከውፅኦ ደለኒ። ዋላ ሓንቲ ባክኣፕ ኣይገደፍኩም። ዋላ ክገድፈላስ ብምንታይ እሞ ክገድፈላ እየ? ኣብ ስራሕ ኣይነበረትን ሽዑ፣ ኣብ ጥንስን ሕርስን ስለ ዝነበረት ማለት እዩ። ኣዲስ ኣበባ ከምዛ ትፈልጣ እያ ከዓኒ፣ ከምዚ ብቁሩብ ሴቭ እናገበርካ ኢኻ ትኸይድ እምበር ከምዚ እዎ፣ እቲ ንሰርሖስ ካብቲ ናይ መዓልታዊ ህይወትካ ሓሊፉስ ናብ ሴቭ ካልእ ክትገብርሲ ዘብጽሕ ትኽእል ኣይኮነን፣ ኢኻ። ዘብጽሕ እዎ። ኣይኮነን። ስለዚ ንዓንካ እንድሕር ህልም ኢለንስ ኣትሊስት ኣነ ብኦም እየ ድሓስብ ነይረ። ካብ ነብሰይ ንላዕሊ ማለት እዩ። ኣነ ወላ ሓንቲ ሰብኣይ እየ፣ ተኣሲረ ክወፅእ እየ። ግን ቆልዓ ገዲፍካ፣ ቆልዓ ሰበይቲ ገዲፍካ፣ ገለ መለ እሞ ኸዓ ኣብ ስራሕ ገንዘብ ዘየለ። ዘይብሎም ገለ ከቢድ እዩ። ሓጋዝ ዘይብሉ። ብጣዕሚ ነይሩ እቲ ፅልኡስ ብጣዕሚ ከቢድ ነይሩ። ግን ፈጣሪ ጥዑም እዩ። ንሳ እውን ኣይሓመቐትን። ብፍሉይ ከ እቲ ጠንቂ ናብ ዳንኤል ከመይ ኮይኑ? ናብስ ከምቲ ቀዲመ ክብለኪ ዝጸናሕኩ እዩ ኣዶ ሓፍተይ። ኣብ ስክሪን እንድሕር ኣለኻ፣ ኩሉ እዩ ጠማቲኻ። ከምዚ ክብለኪ ዝጸናሕኩ ፈታዊኻ ኣሎ፣ ጸላኢኻ ኣሎ። ሕጂ ኣብ ዓይኒ ስለ ዘለኻ፣ ዋላ ብድብዱብ ኢኻ ክትብል ትኽእል እምበር፣ ሕጂ ኣነ ዝፈልጦ ነገር የብለይን። እስኪ ከምዚ እዩ ገለ ክብልስ ኣይክእልን እየ። ኩሉስ ናብ እግዚኣብሔር እየ ገዲፈዮ ማለት እዩ። ሕጂ ብፍሉይ ናባይ ምጽኡ ገለ ኣብቲ መጀመርያ ዋላ ንኹሉ ሰብ ዋላ ንበዓልቲ ቤተይ እዩ ዘጨንቕ ነይሩ። ብፍላይ እቲ ክሲ ምስ ሰማዕናዮ ማለት እዩ። እስኪ ከመይ ኢሎም ናባይ መጺኦም ጥር ኢሎም። ቁሩብ ምትሓዝ እንድሕር ኣለካ እኮ፣ ምሻሎ፣ ኣብ ኣርት እንድሕር ኣለኻስ፣ ካሜራማን እንድሕር ኮንካስ፣ ምስ ኣርቲስት ትውዕል ኢኻ ኢሎምሲ፣ ዝኾነ ክሲ ከምጹልካ ክእል እዮም። እዎ። ወይ፣ ካብዚ የለ መንገዲ ግን ከምዚ ኢኻ እንድሕር ኢሎምኻስ፣ ስለዚ ገለ ኣሎ ማለት እዩ። ጸላኢ ጥራይ ክኸውን ትኽእል። ማስ ወላ ሓንቲ ካልእ ክትብል ኣይትኽእልን ኢኻ። ሕጂ እቲ ጸላኢ ግን መን እዩ፣ እንታይ እዩ፣ ገለ መለ፣ ብዙሕ ኣፍልጦ የብለይን። ክፈልጦ ከዓ ይደልን ኢኻ። ማለት እንታይ ኮነኒ እሞ። ከምዚ ኩሉ ግዜ ኣብኡ ትህሉ ነይርካ፣ ሓቂ ዘረባ ክትፈልጦ የገድሰካ እዩ። እወ፣ ከመይሲ? ምኽንያቱ ትጥንቀቕ። ንኻልኣይ ግዜ እወ። ማስ እንድሕር ወፂኻ ካልኣይ ግዜ እውን ከምኡ ዓይነት ጸገማት ንኸየጋጥመካ ክትፈልጥ ኣለካ። ዘገድስ ኣይኮነን። ኣትሊስት ኣብ ኣካይዳኻ እንታይ ክትገብር ኣለካ ጥራይ ኢኻ ትሓስብ ዘለካ ማለት እዩ። ብፍሉይ በቃ እቲ ኣብ ኣርት ምህላወይ፣ ኣብ ስክሪን ምህላወይ፣ ኣብቲ ሽዑ ግዜ ከዓ ሽዑ መርዓ ተመርዔ፣ ኩሉ ነገር ሽዑ በብቁሩብ ዝዓበየሉ ዝነበርኩ ግዜ እዩ። ካብቲ ድሒሩ ዝነበረ መንገዲ ናይ ህይወተይ ሲ ሽዑ ቻነል ከፊተ ሓዳር ገይረ ገለ ምቻሉ ገለ ትብገሰሉ። ከምዚ ገለ ካብቲ ናይ ዝሓለፈስ ሽዑስ ሽዑ ዝያዳ ዝተቐየርካሉ ዓመት እዩ ነይሩ ምኽንያቱ ሽዑ። ስድራ እንድሕር ኣለውኻ ኣትሊስት ኣብ በይንኻን፣ ቆልዓ ኣምፂኻን በበይኑ እዩ። ትኸዶ ኣካይዳ በበይኑ እዩ። ትኽክል። ስለዚ ክትሕይል ኣለካ፣ መሊስካ ክትዓቢ ኣለካ። ኣብቲ ሽዑ ግዜ ከምዚ ነገር ኣጋጢሙ እሱ እዩ። ዓይኒ እዩ፣ ናይ ስክሪን ነገር እዩ። ከምኡ ኢለ እየ ዝሓስብ ኣነ፣ ነብሰይ ክሕሸኒ ማለት እዩ። ሓቅኻ። ኣብዚኣስ ክምለአልካ ዋላስ ኣብቲ ናትና ግዜ ዋላ ሽዑ ዝነበረሉስ ንሕና ምስ ኣተና ብድሕሪኡስ እስኻስ ትእለ ኢኻ ካብቲ መንገዲ። ሽዑ ዋላ ንሕናስ እስኻስ ሓሊፍካልና ኢኻ ንኹላትና። እቲ ቀዳማይ፣ መጀመርታ እቲ ቀዳማይ እንድሕር ተታሒዙ ብድሕሪኡ እስኻ ሴፍ ትኸውን ማለት እዩ። ንዓናስ ሴፍ ጌርካና ኢኻ ከምቲ ሽዑ። ናትክ ዝነበረ እኮ እዩ። እወ። ንስኺ ምስ ተታሓዝኩ እኮ ሽዑ ኣብቲ ከባቢ እኮ ኣይነበርናን። እወ፣ ስራሕ ጠጠው ቀዳማይ ኣቢልና። ክትከውን ከለኻ ኢኻ። እወ። ከቢድ እዩ። ሽዑ ከዓ ዳርጋ ብኣና እዩ፣ ብኣይ ተጀሚሩ ከዓ መስለኒ። እቲ ከምኡ ምትሓዝ። እወ፣ ቀዳማይ እስኻ። እወ፣ ብኣይ ተጀሚሩ። ዋላ ሰሚዕኻ እኮ ገለ ነገራት ትጥንቀቕ ኢኻ ወይ። እወ። ማስ ክኸውን ይኽእል እዩ ስለ ትብል ኣብቲ ስክሪን ስለ ዘለኻ። ማስ ክትእለ ትሓስብ ኢኻ። ድሓር ግን እታ ጉዳይ ብኣይ እያ ጀሚራ። እወ። ክገርመኪ ብድሮስ ከምኡ ሰሚዐ ነይረ፣ ከምኡ ዓይነት ንኻልኦት ሰባት ከምዚ ኣጋጢሞም ገለ ሰሚዐ ነይረ። ካብ ኣርት ወፃእ ዘለዉ። ካብ ኣርት ወፃእ ዘለዉ። ሽዑ ንፅባሒት እያ ተጋጥም በላ እዛ ጉዳይ። እወ። ሽዑ ቴሌፎን ሃክ ኮይኑ ነይሩ እዩ ክብለኪ ጸኒሐ። እወ። ምስ ዘረባታት፣ ምስቲ ናትኪ ዝነበረ ቅድሚ ሕጂ ዕሊልናሉ ዝነበርና ገለ ኩሉ ከምዚ እክብ ኢሉ መፂለይ ኣብ ርእሰይ። ምሻሎ ከምዚ ንሕማቕ ነገራትካ ክትኣልዮ እንዲኻ ትደሊ፣ ኩሉ ግዜ ሕማቕ ትሓስብ ተኾንካ እንዲኻ ሕማቕ ትረክብ። ስለዚ ነቲ ሕማቕ ሓሳብ ትጉሕፎ እሞ ተፅቡቕ ነገር ትመልኦ ውሽጥኻ። ሽዑ፣ ኣትሊስት ፅቡቕ ክኸውን ኢልካ ስለ ትሓስብ እዩ። ገለ ኣልየ ነው ክኸውን ኣይክእልን እዩ። ግን ኣሎ፣ ሙሉእ ሙሉእ ነፃ ኣይገበርኩዎን ውሽጠይ። ኣብ እንታይ ክገብር ኣለኒ ገለ መለ ገለ ዝብል። ንኽገርመኪ ሽዑስ እታ ሲም ካርድ ሲ ኣብ ካልእ ሞባይል ቀይረ እየ። ሽዑ ግዜ ኣብ ካልእ ሞባይል ቀይረስ ካልእ ሲም ካርድ ሒዘ ነብሰይ ካስፀ ምስ ኣተኹ እዩ። እቲ ጥርጣረስ ኣሎ ውሽጠይ። እዎ። እዎ፣ ናይ ግድን። ትጥርጥር ኢኻ። እንድሕር ሃክ ኮይና ሲ፣ እዚ ኸኣስ ኣዕሊልና፣ ልክዕ ኣብ ዓመት እያ ምሽ ትኸውን ዘላ? ልክዕ ኣብ ዓመት። ልክዕ ኣብ ዓመት ናትና እያ። እዎ። 23 ነይሩ ናትኪ፣ ናተይ 24 ምኾነ ኣሎ ማለት እዩ። ተጠቂምካ ኢኻ እዩ ዝበሃል። ዋላ ብሶሻል ሜድያ፣ ዋላ እውን ሲ ናይ ብሓቂ ተጠቂምካ ኢኻ ክትከውን ትኽእል። እዋ፣ ዋላ ከም እኮ ዘዕለልካንስ ኣብ ገዛኻ መፂኦም እዮም ሒዞምኻ። ኣብ ገዛኻ መፂኦም ቴሌፎን እንድሕር ቴሌፎንካ ፈሊጦም ሃክ ገይሮም እንድሕር ብጂፒኤስ ተኸታቲሎም ሒዞምኻ እኮ፣ ኣስ መንግስቲ ሙሉ መቸም ንሓደ ሰብ ሓፍ ኣቢሉ ኣይወፅን እዩ። ምኻእ ዝገበረ ዘይብሉ ማለት እዩ። ሕጂ ግን እንታይ ጥቆማ እዩ ክኸውን ዝኽእል። ሕጂ ግን እቲ ጥቆማ ምዃኑ ዋላ ባዕሎም እዩ ይነግሩኻ እንድዮም። እዋ፣ ነግሩኻ እዮም። ምስ ተጠቂምካ ኢኻ ሓቢርና ኢና ገለ ብሉኻ እዮም። ንስኻ ግን ትጥርጥሮ ሰብ ኣለካ? እዋይ፣ ጥርጥሮ ሰብ የብለይ። ኩሉ ናብ ኣምላኽ ገዲፈ እየ፣ ኢንሻኣላ። እቲ ሕማቕ ዝገበረስ ባዕሉ እግዚኣብሔር ይፍረዶ። ኣይፈለጥኩዎን ነው። ሲልካ ሰብ ክስቶ እዩ፣ ክስቶ እዩ ኢልካ ዋላ ሰላምካ ኢኻ ትዝርጎ። ስለዚ ካብ ክስቶ እዩ፣ ከምኡ እዮም ከዓ ዝብሉኻ። ትሓስብ ሲ ኣብ ከባቢኻ ዘሎ ሰብ እዩ እዮም ዝብሉኻ ከዓ። እዋ፣ ከምኡ እዮም ክብሉኻ ዝኽእሉ። እቲ ዝመፀካ ክሱ እኳ ጥዑይ ደይኮነስ ከመይ ጌርካ እሞ ዋላ ኣብ ከባቢኻ ኢሎምኻ ዋላ ክትኣምኖም ኣይትኽእል ኢኻ። ግን ሓደ ሰብ ከም ዘሎ ግን ትፈልጥ። ኣብ ከባቢኻ ድዩ? ኣብ ክትሓልፍ ዝርእየካ ድዩ? ኣብ ስክሪን ዝፈልጠካ ድዩ? ሓደ ሰብ ስሎ። ግን ዋላ ምስ ወፃኻስ ነቲ ዝሓለፈ ግዜ ከመይ ጌርካ ትመልሶ ኢኻ ትፅዕር እምበር መን እዩ ጠቂሙኒ፣ ከምዚ ዝገበረኒ ሰብ ገለ ገለስ ምሻሎ ኣይትደልን ኢኻ። መይስካ ኢኻ እቲ ግዜኻስ መመሊስካ ኢኻ ተንውሖ። ኣብ ሕማቕ ነገራት ኢኻ ትዋፈር ማለት እዩ። ግን ፈጣሪ ትቦ፣ ፈጣሪ ባዕሉ። ምክንያቱ ፅቡቕ ዝገበረ መቸም ፅቡቕ እዩ ዝፍደ። ሕማቕ ዝገበረ ከዓ ዋላ ይንዋሕ ይሕፀር፣ ዋላ ድሕሪ 50 ዓመት እውን እታ ናይ ኢዱ ግድን እዩ ዝረኽባ። ትኽክል። ሕጂ ንፈጣሪ ኣሚንካስ ኩሉ ናብኡ ገዲፍካ ምግዳፍ ናብ ሓይሽ። ዝቐፀል ዘሎ ጉዕዞ ከዓ ከመይ ጌርካ ሓይልካ ትኸይድ ምሕሳብ ሓይሽ ይብል ኣነ። ሕጂ ሓዳር ከመይ ኢለስ ክሓተካ ኣይክእልኒ። ኣየስተማቕርካን። ሓድሽ ኢኻ ነይርካ ምሽ ዶ? ሓድሽ ሓዳር፣ ሓድሽ ቆልዓ። ይጅመር እዩ ነይሩ። እዎ፣ ኣብ ምጅማር እዩ። ከመይ ክኢልካዮ? ከቢድ እዩ። ከምዚ ክብለኪ ዝፀናሕኩ ምስ ዝነበረ ናይ ኣካውንት ምዕፃው ብኦም ጥራይ ነይሩ እቲ ሓሳበይ። ኩሉ ኣለዉ፣ በቃ ብኦም ትጭነቕ፣ እንታይ ይበልዑ ኣለዉ፣ እንታይ ይሰትዩ ኣለዉ። ተወሳኺ ናፍቖት ኣሎ፣ ናፍቖት ናይ ውላድካ። ኣብቲ መጀመርያ ማሲ 3 ወርሒ፣ 4 ወርሒ፣ ራብዓይ ወርሑ ኣብዒልናሉ፣ ኖ፣ ኖ፣ 6 ወርሒ 6 ወርሒ፣ ኣብዒልናሉ ሲ ዳርጋ ኣብ ክልተ ሰለስተ መዓልቲ እየ ዝተሓዝ ዘለኹ። ብዓብዩ ናይ በዓልቲ ቤትካ ኣሎ። ማስ ኩሉ ነገር ከም ሰብኣይን ሰበይትን ኮይና ደኣ ድሓር ነቲ ኩሉ ነገር ሸፊናቶ እምበር፣ ማስ ብጣዕሚ ክሳይ ገበ የሻቐለካ እዩ። ኣብቲ መጀመርታ ንዖም ተስተማቕረሎም ዝጀመርካ ግዜ እዩ። ግዜ እዩ። ኩሉ ነገር ናፍቖት ኣሎ፣ ገለ ኩሉ ነገር እዩ ተሓዋወሰካ። በዚ ሻቕሎት ኣሎ። ምስ እንታይ እየ ገይረ ከዓ ትብል? ምስቲ ዝነበረ ሽዑ ስለ ዘይንፈልጦ ስለ ዝነበርና። ሽዑ መቸም ክብድ ዝበለ ግዜ ነይሩ ክኸውን እዩ፣ ኣብታ ዝነበረት ወርሒ ማለት እዩ። ድሓር ግን እግዚኣብሔር ይመስገን፣ ዋላ ህዝቢ እውን ምሻል ዋላ ሌላ ደይብለይ፣ ዝኾነ ሰብ ደይፈልጠንስ ጥራይ እቲ ሽግር ርእዩ ደው ኢሉ ዝሕግዝ ነይሩ እዩ። ደው ኢሉ ዝሕግዝ ነይሩ። ብዓብዩ መሳርሕቲ ኣለዉ፣ ብፍላይ ጢኑ ማለት እዩ። ኣብ ጎና እዩ ኩሉ ግዜ፣ ስቲል ክሳብ ሕጂ ማለት እዩ። ኣብ ጎና እዩ። ሕጂ ሰብ ኣይፅላእኻ ዝበሃል ምሻ ኣሎ። ናይ ብሓቂ። ሕጂ ኣምላኽ ይመስገን እግዚኣብሔር ንዓይ ከዓ ብዙሕ ፅቡቅ እዩ ገይሩለይ። ኣብ ጎነይ ዘለዉ ሰባት ሲ ፈተውተይ እዮም ንዓይ። ፈተውተይ ሳላ ዝኾኑ ከዓ ኣብቲ ግዜ ሽግረይ ሲ ብጣዕሚ ደገፍ ኮይኖምኒ እዮም ንዓይ። ልክዕ ኣነ ስለ ዘየለኹስ ከምኣ ኮይኖም፣ ከም ኣነ ኮይኖም ሲ ብዙሕ ነገር ገይሮም እዮም። ብዓብዩ ከዓ ንሳ እውን ኣይሓመቐትን። ኣሲ ኣብ ስክሪን፣ ማስ ፍላሽ እየ ኣብቲ ዝነበርኩ ግዜ ኣብ ፍላሽ እየ ዝሪኣ ነይረ። ንዓዲ ምስ ተመለስካስ ትከታተሎ ነይርካ ኢኻ? እዋ፣ ምስ ተመለስኩስ እከታተሎ ነይረ። ሕጂ ከምዚ የሰንብደኒ ነይሩ ሓንሳብ። ካልእ ሰብ ገዲፈያ ከይደስ ካልእ ኮይና ፀኒሓትና ኣብቲ ዝሪኣ ነበርኩ ማለት እዩ። ኩሉ ነገር ተቆፃፂራቶ፣ ዋላ እቲ ናይ ስራሕ እቲ ሞራላ ገለስ ቁሩብ ሲ ደፍርሓኒ ነይሩ ንዓይ። ገለ ከይትጎድል፣ ከይትጭነቕ፣ ገለ ኣብ ጎንኻ ዘለዉ ሰባት ከም ዝድግፉኻ እኮ ትፈልጥ ኢኻ። ምኽንያቱ ከምኡ ኢና ንሕና፣ ብፍላይ ኣብ ስደት ዝነበርናሉ ግዜ እዚ ኣዲስ ዋላ ዝኾነ ሰብ ግደፍዮ እሞ ተኣሲሩ ገለ ርሒቑ ካባኻ ገለ፣ ዋላ ምሳኻ ከሎ ዝኾነ ነገር ተጋጥም ኢኻ። ተኣኻኺብካ ኢኻ እንታይ ንግበር ትበሃል። ዝነበርናዮ ግዜ ኢኻ። ሕጂስ ክኸውን ይኽእል እዩ፣ ማስ ተስፋ ትገብር ኢኻ ዋላ። ኣይ፣ ደሓን፣ እሶም ቁሩብ ሓግዝዋ ክኾኑ፣ ገለ ኢልካ ኣብ ርእስኻ ከምዚ። ግን ኩሉ ደኣ ከምቲ ባዕልኻ ትገብሮ ኣይክኸውን ኢላ እምበር፣ ኣይትቐስን ኢኻ። ተኸፈስ ገለ ፐርሰንት ሲ ትረግእ ኢኻ። ብዓብዩ ግን እቲ ናታ ሓይሊ በሪኹ ወፂኡ ማለት እዩ። ከም ኣቦን ኣደን ኮይና ንኤሉስ የዕብያቶ እያ። ስቲል ዝኾነ ሽግር ከማን ኣይረኣየን። ሳላ ህዝቢ፣ ሳላ መሳርሕቲ፣ ብዓብዩ ናታ ሓይሊ ከምዚ ክብለኪ ዝፀናሕኩ ሲ፣ ኣብ ፅቡቕ ደረጃ ምፀንሓትኒ ሽዑ፣ እቲ ኩሉ ዝነበረ ሻቕሎተይ፣ ዋላ ንዓያ ሞራል ትበኒ ነይራ ሽዑ። ከምዚ ስቲል ንባዕላ ሞራል ገይራስ ንዓያ ሞራል ትበኒ ነይራ፣ ኣጆኻ ትብለኒ፣ ገለ ኩሉ ነገር። ኣነ ናፍቖት ኣለኒ ሽዑ ግዜ፣ ሻቕሎት ኣለኒ። ኣሲ ድሓር ግን ከምዚ ተቐያይሩ ነገራት ናብ ተስፋ ከይዱ። ብጣዕሚ እየ ተመስገን ኢለ ሽዑ። እግዚኣብሔር ይመስገን፣ ተመስገን ኢለ። ስቲል ክሳብ ሕጂ ሲ ብጣዕሚ እየ ሕጉስ። ክገርመኪ ኣዶ ሓፍተይ ይፈልጥ ነይረ ኣነ። እቲ ትሰምዖ ኢኻ፣ እቲ ኣብኡ ዝመላለስ ዋላ ይድርብልካ እዮም፣ ዓድኹም ክንመልሰኩም ኢና ገለ ገለ ዝብል። ሕጂ ኩሉ ነገር ኣቐዲመስ በቃ ብጣዕሚ ከቢድ ነይሩ ኣብ ርእሰይ ማለት እዩ። ምስ ዝበልኩ ጸገማት ስቲል ሽዑ በዓልቲ ቤተይ መጺኣ ተስፋ ጥራይ ትበኒ ነይራ። ኣይትምለስን ኢኻ ትብለኒ። እወ እወ ኣይምለስን እየ። ድሒረ ብዝሰማዕክዎ ትፈልጥ ነይራ እያ እሳ። ግን ነቲ ስምዒት እሱ ተቖጻጺራ ኣሲ ካብ ሽዑ ኣትሒዛስ ትሓስቦ ነይራ፣ እንታይ ህይወት ክትሓልፍ ከም ትኽእል፣ እንታይ ክትገብር ከም ዘለዋ። ከምኡ ኮይኑ እዩ ዝርድኣኒ። ኣብ ሽዑ ግዜ ኮይናስ ኖ ኣይትምለስን ኢኻ ትብለኒ ነይራ። ድሒረ ክሓስቦ ከለኹ ብጣዕሚ እቲ ጽንዓታ እዩ ዝገርመኒ ንዓይ። ምሻሎ ብጣዕሚ ክትበኪ በቃ ከምዚ ኢሎምኒ ገለ በለ። ምሻሎ ናይ ጓል ነገር ገለ ከቢድ እዩ ከምስተ። እሞ ከዓኒ ቆልዓ ሒዛ፣ 10 ግዜ ቆልዓ ሒዛ ክትመላለስ ገለ። ከምዚ ዋላ እሳ ክትበኪ ከላስ ኣነ ስምዒተይ ይቆጻጸሮ ነይረ ኣብቲ ሽዑ ግዜ። እሳ ክትደክም ከላ እስኻ ኣነ ክሕይል ስለ ዘለኒ። ምኽንያቱ ሓቢርና እንድሕር ንነብዕ ኣለናስ ኣትሊስት እሳ እውን ሞራላ ክትትንከፍ ስለ ዘይብላ ይጻወሮ ነይረ ኩሉ ነገር። ሕጂ ከም ደይከኣለቶ እኮ ይርድኣኒ ኣሎ፣ ግን ንዓይ ተስፋ እያ ትበኒ ነይራ ኣብቲ ሽዑ ግዜ። ብጣዕሚ ምሻሎ ንኸይጉዳእ ወይ ከምዚ ክኸውን ኢለ ንኸይሓስብሲ ኩሉ ነገር ሰላም እዩ፣ ወላ ሓንቲ የብልካን፣ ክትወጽእ ኢኻ ገለ መለ ትብለኒ ነይራ። ብድሕሪኡ ክልል ዓፋር ምስ ከድና ቴሌፎን የደውሉልና ነይሮም እዮም። ኣብ ክልተ ሰሙን ሓንሳብ ቴሌፎን ደውሉ ይብሉኻ። ሽዑ ክንደይ ጌርኩም ኣብኡ? ኣብኡ 21 መዓልቲ ጌርና። ከምዚ ክብድ በለ ስምዒት ነይሩ ሽዑ። ሽዑ ግዜ ምስ ደወልኩላ ገለ እቲ ዝነበረ ስንባደ ከምዚ ክትገልጾስ ኣይትኽእልን እያ። ዋላ ከምዚ እዩ ኢላ ክትብል ኣይትኽእልን እያ። ብጣዕሚ ስንባደ እዩ ነይሩ። ምሻሎ ኣብ ከምዚ ኣለኹ ጠፊኡ ዝነበረ ሰብ ኣብዚ ኣለኹ ክብለካ ከሎ ዋላስ ከምዚ ሓጎስ ድዩ ገለ ኩሉ ነገር ሕውስውስ እዩ ዝብለካ። ድሕሪ ክንደይ ደሃይ ትገብር ኣለኻ ማለት እዩ ሽዑ? ሰለስተ ሰሙን ወይ ክልተ ሰሙን ደሃይ ጠፊኡ ነይሩ። ምኽንያቱ ትመላለሰኒ ነይራ፣ ሃንደበት ወሲዶምዎም። ምስ መጹ የለን ኢሎማ። ብጣዕሚ ሰንቢዳ። ድሕሪኡ ሽዑ ናበይ ከይዱ ኢሎማ? በቃ ኣሎ፣ ከይዶም ኣለዉ፣ ተሓቲቶም ክምለሱ እዮም ኢሎማ። ሽዑ ትመላለስ ነይራ ዶ ናብኡ? እወ፣ ብጣዕሚ ትመላለሶ ነይራ። ትመላለስ፣ የለን እዩ። የለን፣ በቃ የለን፣ ከይዶም ኣለዉ፣ ኣብ ሓደ ቦታ ከይዶም ኣለዉ እዩ ድብላ ነይሩ። ድሕሪኡ ድሕሪ ሰለስተ ሰሙን ክልተ ሰሙን ቴሌፎን ደዊሎምና፣ ኣብዚ ኣለኹ፣ ክልል ዓፋር እየ ዘለኹ፣ ደሓን ኣይትሻቐሊ ገለ ብላ። ግን በጃ ሓደራ ከይትመጽእ ናብዚ ቦታ ኢላ፣ ስለ ዝፈልጣ ማለት እዩ። ከይትመጽእ፣ እዚ ቦታ ሕማቕ እዩ። ቆልዓ ገዲፍካ ክትመጽእ ኣይትኽእልን። ቆልዓ ሒዝካ ከይትመጽእ ናብዚ ቦታ ሕማቕ እዩ። ጽቡቕ ዋላ ሓንቲ ሰላም እዩ ዘሎ። መጽያ። ሽዑ ምሳና ነይሩ፣ ኣቦና ነይሩ ምሳና። ነቢዑ እዩ ሽዑ። ገለ ምሻሉ ከምዚ ብጣዕሚ ሃሩር እዩ። ኤሉስ ሽዑስ ብጣዕሚ ዝበኪ ነይሩ ሽዑ። ዋላ ሽዑ ዕድል ኣይሃቡናን ከኣ ክንዛረብ፣ ዋላ ደሓን ኣለኹ፣ ደሓን ኣለኻ ገለ ክትበሃልስ ዕድል ኣይተዋሃብናን። እቲ ንብረት ሃብዮ ውጽእ እዮም ኢሎማ ሽዑ። እሞ ኸዓ ሕሰቦ፣ ደሃይ ኣጥፊኤ ነይረ ሽዑ። እሞ ኸዓ ብገጽ ንገጽ ሽዑ ተራኢና ድሕሪ ሰለስተ ሰሙን። ሽዑ ዋላስ ከመይ ኣለኺ፣ ደሓን ዶ ኣለኻ ገለ ክትበሃል ግዜ ከይሃቡ ንብረት ተቐቢሎም። ሽዑስ በቃ ኤሉ ወደይ ሓቒፈዮ ነይረ ሽዑ። ንኤሉ ሓቒፈዮ ነይረ ሽዑ። ኤሉ ይበኪ ነይሩ ሽዑ። ዋላ ሓንቲ ክቆጻጸሮ ኣይከኣልኩን። ሕውስውስ ኢሉ ንብረት ድየ ክቕበል ደለኒ፣ ናፍቖተይ ድየ ከውጽእ ደለኒ፣ ገለ ኣይርዳእካን እቲ ዝመጽእ ነገራት ይተሓዋወሰካ እዩ። እቲ ዝኸፍአ ነገር ሽዑ ለይትስ ናብ ካልእ ቦታ ኣስጊሮምና። መሊሱ እቲ ዝነበረ ስምዒተይ ብጣዕሚ ሽዑ በቃ በኽየ ሽዑ። ምኽንያቱስ ናብ ርሑቕ ቦታ መጺኣ፣ ኣብኡ ሓዲራስ ንግሆ ደሓን ምጺ፣ ጽባሕሲ ክንራኽበኪ ኢና ኢሎማ። መሊሶም ጽባሒቲ ከዓስ ናብ ካልእ ቦታስ ቀይሮምና። ንግሆ ናብቲ ቦታ መጺኣ የለን ኢሎማ። ባእ፣ ሓቂ ዘረባ ምስ ሓለፈ ክትዕለሎ ገለ ከምዚ ኖርማል ይኸውን። ኣብቲ ሽዑ ግዜ ብጣዕሚ ከቢድ እዩ። ቆልዓ ሒዛ፣ ናብ ሕማቕ ቦታ መፅያስ ረኺበዮ እንዳበለስ ንፅባሒቱ መፅያስ የለን ክብላ ከለዉ እንታይ ስምዒት ትስምዓስ ፍሉጥ እዩ። ዘኪረዮ እንዴ ሽዑ ሲ ኣብ ቅድሚ ኣምላኽ ለሚንናዮ ኢና። ሓሚምኪ ዲኺ? ቆልዓ ሒዝክስ ናብኡ ክትከዲ? ኣብያትና። ዋይ፣ እቶም ኣነ ንባዕለይ ኢለያ ምሽ ኣብያትና። ኣለኹ። ከይትመፂ ኢለ። ትኸይዲ። ኣንቲ ንዕ በጃኺ ከመይ ጌርኪ ኢኺ ናብኡ ክትከዲ? እዋይ። ሓቅኻ ኢኻ፣ ምስ ሓለፈ ክትዕለል ጥዑም። ጥዑም እዩ፣ ብጣዕሚ። ግን ከምዚ ዝበልኮ ግን፣ ኣብ ጎና ብዙሓት ሰባት ነይሮም፣ ኣሕዋተይ፣ ብዓብዩ መሳርሕተይ። ዩቲዩብ ቻነል ሽዑ ከፊተ እየ። ሕጂ ኣብኡ ከይደ ግን ብዛዕባ ዩቲዩብ ቻነል ሓንቲ ኣይሓስብን እየ። እንታይ እሞ መፂኻ ትሰርሓሉ ዩቲዩብ ኣበይ ከይከይድ እዩ? ብዛዕባ ናቶም ውሕስነት እዩ ዝሓስበኒ ነይሩ ንዓይ። ብዙሕ ዓይነታት ሻቕሎት ነይሩ። በቃ ሕውስውስ ዝበለ ኣየናይ ሒዝካ እየን እዚ ተኾነ ኸትብል ድሓር ከምዚ ክብሉ እንድዮም ገለ መወዳእታ ናብ ፈጣሪ ኢኻ ትቦ። መሳርሕተይ በዚ ኣጋጣሚ ብጣዕሚ መግለፂ ይብለይን ካብቲ ኣነ ዝሓስቦ ንላዕሊ ኣብ ጎና ደው ኢሎም ብኣካል ነይርኪ ኢኺ። በቃ ከምዚ ውሽጥኻ ሲ ክስታይ ይኾነካ እዩ። በቃ ከምዚ ሞራል ይኾነካ እዩ። ገለ ግን ከምዚ ናይ እቲ ሓጎስ ክሳብ ትነብዕ ይገብረካ። ማዕረ ክንድኡ ብጣዕሚ። የሕዋት ምህላውካስ ብጣዕሚ ተመስግን። ብጣዕሚ ንፈጣሪ ኢኻ ተመስግና። ከምኦም ኣብ ከባቢኻ ምህላዎም። ብጣዕሚ ኣይርድኣናን እዩ እምበር ክንፋቶ መዓት ኢና ገለ ምሻላ። ናይ ብልቢ እያ ቅድሚ ኣምላኽ። ብጣዕሚ። ከብለክ ኣለኹ፣ ደሓር ኢኻ ተስተማቕሮ አዎ። ነገራት። ምስ ተፈለኻዮ ኢኻ ተስተማቕሮ። ማዕረ ክንደይ ትፋቐር ከም ዝነበርና፣ ማዕረ። ንተሓላለ ከም ዝነበርና። ብጣዕሚ። ስቲል ሕጂ ብጣዕሚ እየ ዝናፍቖም። ብጣዕሚ። ኣዲስ ኣበባ ዘለዉ መሳርሕተይ ገለ ብጣዕሚ እየ ዝናፍቖም። ብዓብዩ ጢኑ ኣሎ። ጢኑ ናይ ቀደም ዓርከይ ንዓይ ከማይ ኮይኑ ማለት እዩ። ከማይ ኮይኑስ ኣብ ዓመቱ ድዩ ሒዞ ሻሂ፣ ሒዞ ሻሂ ሰቲ ክቐምቅሞ ሒዞ ኸይድ ገለ። ብፍላይ ሕጂ ክሪኦ ከለኹ እቲ ቪድዮታት ከምዚ ማራ ኢሞሽናል ስምዒታዊ እየ ገብረካ። ድኾን ከምዚ ብጣዕሚ። ብጣዕሚ። ሕጂ ንፈጣሪ እየ ለመስግን ሸው። ኩሉ ግዜ ንፈጣሪ ተመስገን እየ ዝብል። ምክንያቱ ከምዚኦም ዓይነት ሰባት ኣብ ጎነይ ምህላዎም ሲ ተመስገን። ዕድለኛ ኢኻ። ብጣዕሚ ኣብ ዕድለኛ ቅድሚ እየ። ኣምላኽ። ኣነስ ክሓተኪ ኣዶ ሓፍተይ። እና ክሓተካ እንደ መፂ። ደሓና ንክሓተኪ ሕጂ ፍቅድለይ። ኧረ። እቲ ሽዑ ዝነበረ ኩነታት ብድሕረይ። ኣሲ ክስታይ እንዲኻ ከምዚ ነይሩ፣ ከምዚ ነይሩ ተጨላለፈ ወረ እንዲኻ ትሰምዕ ዋላ ክዕለኻ ከሎ። እስኸ ከመይ ነይሩ እስከ ንገርኒ። ካባይ ንላዕሊ እስኺ ትፈልጥዮ። ብጣዕሚ። ከመይ እስከ ዳነይ፣ ሕጂ ኣቐዲመ ከምቲ ዝበልኩኻስ ንዓይ ሕጂ ፐርሰናል ሓሊፍካ ኣለኻ። ምኽንያቱስ፣ ኣነ ኣጋጣሚ ኮይኑ ሽዑ መዓልትስ ኤዲት ዝግበር ነይርናስ ኣብ ገዛስ ኣይሓደርኩ። ኖ። ሕጂ፣ ናብ ክልቴናስ ብሓንሳብ እዮም መፂኦም። ሽዑ ኣነ ተሓቢኤ ገዛ ስለ ዘይነበርኩ መፂኦም ከም ዝሰኣኑኒ ፈሊጠ ማለት እዩ። ንስኻ ኸ ኣቲኻ። መፂኦም ከም ዝሰኣኑንስ ድሒረ እየ ፈሊጠ። ተሲኤ ኦኬ፣ ሽዑ መፂኦም ስኢኖም ኸ? እዋ፣ ብሓንሳብ እዮም እኮ መፂኦም። ኦኬ። ሽዑ ዋላ ስራሕ ክኣቱ ይከኣልኩ። መሳርሕተይ ከዓ ነይሩ ሽዑ። ከይትመፅእ ስራሕ ኣብዚ ከባብስ ብዙሕ ደስ ዘይብል ነገር ኣለኹ ገለ ብለኒ። ምስ ናትካ ከዓ ሽዑ ምእታውካ ገለ። ሽዑ ብዝኾነ ናትካ እንድዩ ዘሎ ሕጂ እቲ ርእስቲ። ልክዕ ከምዚ ናትካ ኣነ እንታይ ኢለ እየ ዝሓስብ ዘለኹ? ፀገም ኣነ ደኣ እሞ እንታይ እሞ፣ ዋላ ሓንቲ ኣነስ ኣትየ ወፂኤ ዋላ ሓንቲ ጉዳይ ከም ዘይብለይካ ተፃርዩ እዩ ገለ ኢለ እየ ዝሓስብ ዘለኹ። ግድን ክትኣቱ ኢኻ፣ ተመርሚርካ ኢኻ ክትወፅእ። ንሕናስ ኣብ ክልተ ወርሕና ኢና ምሽ ወፂና። ሽዑ ደሓር ከዓ ናተይ ጉዳይ ከዓ መፂኒ ሽዑ። ዘይፈልጦ ከምዚ ምሽ ኣነስ ክነግረኒ ኢለ ዘይግምቶ ሰብ እዩ። ተኣለይ ገለ ተባሂለ። ሽዑ ደሓንቲ ናተይ ካልእ ግዜ ክኸውን እንድዩ። ከምዚ ዳኒ ንዓኻ ከዓ ሕልፊ ኣለኒ ኣነ ምሽ ትፈልጥ ኢኻ። አዎ። ካፒታል ኣይኮነንሲ ከምዚ ምሻሎስ ክሪኦ ይክእል ናይ ሶሻል ሜድያ ናትካ። ናትካ ንኸይርእስ ኣይኣቱን እየ። ሰብ ዝሓተተኒ ክምልስ ኣይክእልን እየ። ምሽ ከምዚ ማራ ከቢድ ነይሩ። ኖን ንካፒታል ሲ ንዓይ ከመይ ከቢድ እንዲ ነይሩስ ኣነ ፈልጥ እየ። ሽዑ ዋላ ኣብቲ ዝተመለስካሉ ግዜ ገለ ምሽ ገለ ሰብ ኣብ ገለ ትኣቱ ገለ ከሐጉሰካ ገለ ኢሉ ውፅለይ ገለ ውላዓለይ ገለ ክሪኦ ክሰምዖ ገለ ይክእልኒ ኣነ። ምሽ ኣሎ በቃ ከምዚ ማራ ኢሞሽናል ክኸውን ገለ ሓቂ ዘረባ ተዛሪበ እንዲ ዘይክእሎ ኮይነ። ሕጂ ዋላስ ከምዚ እቲ ዝነበረ ክገልፆስ ማራ ከቢድኒ ምሽ ኣሎ። ብዝኾነ እንኳዕ ሓለፈ ጥራሕ። ናይ ካፒታል ብጣዕሚ እያ ተገርመኒ። ሓያል እያ ብጣዕሚ። ከምዚ ኣብቲ ሽዑኡ ግዜስ I wish ከምዚ ሽዑ ኣነ ደድሕሪኻ እየ ወፂአ። ውፅእ ተባሂለ ተሓቢአ ብዝኾነ ቦታ ተሓቢአ ወፂአ ዱባይ ከይደ ሽዑ ናብዚ መፂአ ገለ ምሽ ኣሎስ ከምዚ I wish ጠጠው ክብል ተዝኽእል ነይረ ምስኣ። ግን ቀፃሊ ብቴሌፎን ንራኸብ ኢና። እንታይ ኣሎ ሓድሽ ከምዚ ምሽ ኣሎ እሳ ተመሊሳ ክስታይ ትገብረካ ተበርትዓካ። ድሓን ፍቓድ ኣምላኽ እንድዩ ክወፅእ እዩ ድሓን ኣምላኽ ኣብ ዝፈቐዶ ገለ ምሽ ኣሎ። ኣነስ ወላ ሓንቲ ከፀናንዓ ኣይክእልን እየ፣ እሳ ተመሊሳ ንዓይ ተፀናንዓኒ። እንታይ ኣሎ ከምዚ ድሓን እዩ ረኺብክዮ ኸ ቴሌፎን? እወ ረኺብዮ። ድሓን ኣሎ ፅቡቕ ኣሎ ሞራሉ ገለ። ኣነ ኸ ከምዚ ትዝክሮ ኢኻ ምሽ ሓሚምካ ነይርካ ጨጎራኻ ገለስ ማራ ሓይ እሱ ጥራሕ ረኣየኒ ንዓይ። ምሽ ክኽእሎ ድዩ ገለ ከምዚ ጥዑይ ደለኻ ገለ ኮይኑ ኣይስማዕኒ ነይሩ ንዓይ። ከመይ እሞ ተዛሪብኪ ፅቡቕ ኣሎ ማራ ፅቡቕ መሓልስካ ኣብ ቅድሚ ኣምላኽ ማራ ፅቡቕ ኣሎ ገለ ትብለኒ። ከምዚ ክተፀናንዓና ገለ ኢላ ከምኡ ትብለና ገለ ዝነበረት ኮይኑ ይስማዕኒ። ናብ ጢኑ ተመሊሰ ምስ ዝነበረ ነገራት ከዓ ፅቡቕ ክህሉ ኢልካ ኣይትፅበይን ኢኻ። ፍፁም በቃ ከምዚ ምሽ ኣሎስ ብፍላይ ኣነ እታ ዝሓመምካላ ግዜ ማራ እዩ በርቲዕካ ነይሩ። ሽዑ ትዝክሮ ኢኻ ምሽ ክትበልዕ ኣይትኽእል ክትሰቲ ትኽእል እንታይ ኤች ፓይሎሪ ድዩ ጨጎራ ድዩ ገለ ዋላ እቲ ሕማምሲ ንፁር ገለስ ኣይነበረን። እሳ ጥራሕ ትመላለስ ንዓይ ኣብ ርእሰይ ኣይኣምናን እየ ናብ ጢኑ እየ ዝድውል። ሓቂ ዘረባ ሓሊፉ እምበር ከቢድ ግዜ ነይሩ። በዚ ኣጋጣሚ ካፒታል ሓያል ሓያል ሰብ እያ ብሓቂ። ምሻሎ ሓያል ጓል ኣንስተይቲ ሓያል ሰብ ኣብነታዊት እያ። ኣድናቖተይ ክገልፀላ ደሊ ኣብ ከለኹ በዚ ኣጋጣሚ። ጢኑ ከዓ ከምኡ ከም ዝበልካዮ እዩ ሓንሳብ ሓንሳብሲ ጥዑይ ሰብ ክህበካስ ጸሎት እውን ትገብር ኢኻ። እሙን ከም ምሻሎ ጢኑ ናይ ብሓቂ መትከላዊ እሙን ዓርኪ ገለ እዩ። እንጂ እስኻ ኸ ዕድለኛ ኢኻ። ከምዚ ጸጋ ኣምላኽ ዝበዝሖ ሰብ እዩ። ከምዚ ኣነ ማራ እየ ዝግረም። ብጣዕሚ እዩ ሰብ ዝፈትወካ። ኣብ ከባቢኻ ዘለዉ ሰብ ገለ ምሻሎስ ሕልፍ ገለ እዮም ዝብሉልካ። እዚ ኣምላኽ ክፈትወካ ከሎ እዩ። ጸጋ ኣምላኽ ዝበዝሖ ሰብ እዩ። ከምዚ ክብሪ ንኣምላኽ ይኹን። Thank you ኣዴ። ናይ ፈጣሪ እዩ ኩሉ። ወይ ባዕለይ ዝገበርኮ ገለ ኣይኮነን። ኩሉ ፈጣሪ ፈቲኒ ሓቂ ዘረባ። ኣይ ሓቂ ዘረባ ምሽ ኣለካ ፅሩይ ልብኻ ኣለካ። ብእውነት ኣብ ቅድሚ ኣምላኽ ብዘይ ምኽንያት እሞ እንታይ ኮይንና ክንፈትወካ ክንዶ? እዋይ እንታይ ደኣ ክንገብር ኢና ወዲ ካብዚ ክንወፅእ ሕጂ? መፂና ስተይላ ሰቲ ዶ? ቁሩብ ክንረጋጋእ። ግን ቁሩብ ከ ገሊፀልካ ዶ? እዋ እንታይ ድዩ ትሰምዖ እንዲኻ? ሕጂ ምስ ወፃኹ ክሰምዖ ደሊ ነገራት እሱ እዩ ነይሩ። ሕጂ ካብኣ ደይኮንኩስ ካብ ካልእ ሰብ ከመይ ሓሊፉ ገለ ከመይ ነይሩ ገለ ገለ ትብል። ግን ክሳብ ብኣካል ዘይሃለኻ ከምዚ ድወሓደካ ኮይኑ ይስማዓካ ምሽ? ኣንታ ከመይ ነይሩ ኢልካስ ተደጋጋሚ ትሓትት። ሓቂ ዘረባ ኩሎም ብዝያዳ ከዓ እስኺ ከዓ ስለ ዝነበርክ ሽዑ ኩሎም ተዓጢቖም እዮም ነይሮም። ከምዚ ከማን እንታይ እስከ ምፍልላይ ከይኮን ከም ዝበልካዮስ ኣነ ስለ ዝነበርኩስ ሞሲ ሓውና ሞሲ ፕሮዳክሽን ማናጀር ኩሉ ሰብ በቃ ምሻሎ ካብታ ደይ ዋን ሲ ሕጂ ከምዚ ንሓደ ፀዊዐ ንሓደ ምግዳፍ ከይከውን ብሓፈሻ ኩሎም ናይ ኣዲስ ኣበባ ስነ ጥበባውያን ካብቲ ዝግብኦም ንላዕሊ ገይሮም እዮም። ኩሉ ሰብሲ ምስጋና ዝግብኦ እዩ። ብጣዕሚ ኣነ ምስጋና እዩ ወሰን የብሉን ከም ዝበለኪ ብምሕር ምስጋንሲ ብጣዕሚ ኢኻ ዝናፍቖም። ወይ ማራ እዚኦም ዓይነት ሰባት ኣብ ከባቢኻ ኩሉ ኢኻ ትደልዮም። ብጣዕሚ ዝተፈላለኻ እዩ ዝርደአካ። በቃ ብቴሌፎን ክትረኽቦም ኣይወሓጠልካን። ብጣዕሚ ኣብ ኩሉ ነገር ኣብ ጎንኻ ኩሉ ኢኻ ትደሊ። ሓሓቂፍካ ክስዕሞም ዶ ደሊኻ? ብጣዕሚ ብጣዕሚ ኣይፀግቦምን ከማን። ኣነ ዕድለኛ እየ ብእውነት። ምሻሎ ከምዚ መጀመርታስ ኣነ እየ ረኺበካ። ናይ ልቢ እዩ ዝርኢ ናተይ ትበዝሕ ማለት እኮ ካብ ናይ ኩሎም ናተይ ትበዝሕ ማለት እዩ። ክልተ ኣርቲስት መፂኦም በዚ ኣጋጣሚ ምሳና ኣላ ፊሊፓ ሃብታይ፣ ሜሮን ከዓ ፕሮዳክሽን ማናጀር። ስምብድ ኢኻ ሽዑ። እቲ ድፍረቶም፣ እቲ ጭንቀት እዩ ናብኡ ዘምፅኦም ዘሎ። ምክንያቱ እቲ ምሻሎ እቲ ሞራሎም ሓቦኦም እቲ ብኣኻ ብጣዕሚ ይሓሞ ከም ዘለዉ እዩ ዘርእየካ። በርከስ የፍርሓካ እዩ እቲ ኩነታት። ኣብቲ ዙርያ ኣለዉ እሶም ቀረብተዮም ንዓይ የዕሩኽተዮም። ምሻሎ ከምዚ ኣመስጊንካ ኣይትፀግቦም ኢኻ። በዚ ኣጋጣሚ እዚ ምሳና ኣሎ ፊሊፖ ሓወይ። ፊሊፖን መንን እዮም? ፊሊፖን ሜሮን ፕሮዳክሽን ማናጀር። ሞሴ። ሞሴ። ሙሴ ሜርስ ብክልቲኡ ስለ ንፅዋዕ። ምሻሎ ከምዚ ሽዑስ ኣብቲ ሽዑ ግዜስ ክትመፅእ ኣይኮነንሲ ከመይ ክንንቀሳቐስ ዋላስ ኣይንኽእል ኢና ነርና። ናበይ ኢኻ? ክገርመኪ ወላ መብዛሕትኦም መብፅሕዋ ነይሮም፣ በዓል ወዲ ናዙ፣ ኣቲታ ገለ የብፅሕዋ ነይሮም እኮ እዮም። ኣብቲ ኣብ ደገ እዮም ግን ዝፀንሑ። ወዲ ናዙ ምስ ሰበይቲ መኪና ሒዙ መፅእ፣ ኣብቲ ኣብ ደገ ይፀንሑ። እሳ ትኣቱ ሽዑ ትነግረኒ እያ። ምስ ክሶ እንደ መፅእ ክሶ ምፅእኒ ገለ ትብለኒ እያ። ማዕረ ክንድኡ ሪስክ ይወስዱ ነይሮም ሽዑ። ሕጂ ፍቕሪ እዩ በቃ። እቲ ኣይርዳእናን እምበር ክንፋቶ ማዕትና ዝበለቶ ስነ ጥበባዊት ቤኪ ምሻሎ ብጣዕሚ ይርዳእካ። ኣብ ነብስኻ ምስ ኣተወስ ይፍለጠካ ሽዑ። ምስ ተፈለኻዮ ነገር ኢኻ ዝርዳእካ። ብጣዕሚ። ዝተበል ማይ ካብ ስምዒት ክንወፅእ ሕጂ ናብ ካልእ ሕቶ ክንከይድ ምሽ ዶ? ፅቡቕ። ማለት ሲ ባዕልና ወፂና ተዘይገዲፍናዮስ ዝውዳእ ኣይኮነን። ኣይውዳእን እዩ። ናብ ኣስመራ ክንከይድ። ሰላም ሰላም፣ ኣብ መላእ ዓለም ትርከቡ ደቂ ኤረይ ሽኮሪናታት፣ ሎማዓንቲ ኸኣ ኢዚ ኮልስ ትብል ኣፕሊኬሽን እየ ሒዘልኩም መፅየ ዘለኹ። በዛ ኣፕሊኬሽን እዚኣ ናብ ኤርትራ ክትድውሉ ምስ ትደልዩ ብርትዓዊ ዋጋ ክትድውሉ ትኽእሉ ኢኹም። ከምኡ እውን ካብ ኣፍሪቃ ወፃኢ ትቕመጡ የሕዋትና ንኣብ ኣፍሪቃ ዝቕመጡ ፈተውትኹም ትራንስፈር ክትገብሩሎም ምስ ትደልዩ ብናፃ ቀረፅ ትራንስፈር ክትገብሩ ትኽእሉ ኢኹም። መዓስ እዚ ጥራይ፣ ናብ ኤርትራ SMS መሴጅ እውን ክትፅሕፉ ትኽእሉ ኢኹም። ስለዚ ምርጫኹም ኢዚ ኮልስ ይኹን። ላቭ ዩ ደቂ ኤረይ። ሽዑ ኣብ ኣስመራ ምስ ወፀኻ ከመይ ነይሩ ፊድባክ? እዋ ብዓብዩ ናይ ኣደይ ወላዲተይ፣ ካብኡ የዕሩኽተይ መሳርሕተይ ዝነበሩ ኩሎም ከም ሰንቢዶም እዮም። ደኣምን ሰብ ኣይነበረን። በዚ ኣጋጣሚ እዚ ካብ ልበይ ከመስግኖ ኣብ ጎነይ ዘለዉ ሰባት ሓቂ ዘረባ ንዓይ ኣይሃስዩንን እዮም። ዓወት ገብረ ዮሃንስ ስነ ጥበባዊ ማለት እዩ። ካብ መጀመርታ ክሳብ መወዳእታ ይጎይ ነይሩ። ብኡ እዮም ሓበሬታ ዝረኽቡ ነይሮም ኩሎም፣ ዋላቶም መሳርሕተይ ካልኦት እውን መማህርተይ መተዓብይተይ ገለ ኩሎም። እሱ ስለ ዝመላለሰኒ እሱ እዩ ሓበሬታ ዝህቦም። ኣብዚ ኣሎ ደሓን እዩ ገለ ዝብሎም ነበረ እሱ እዩ። ብድሕሪኡ ምስ ተራኸብና በቃ ከምዚ ክገልፆስ ኣይከኣልኩን፣ ከቢድኒ ንዓይ። ምክንያቱ ኣነ ከዓ እቲ ኣብ ሜድያ እንታይ ይበሃል ኣሎ፣ ሰብ እንታይ ገለ ወላ ሓንቲ ስለ ዘይፈልጥ ትፈልጦ የለን። ምስ ወፃኹ ኩሉ ሰብ በቃ ካብ ዝነኣሰ ክሳብ ዝዓበየ ይስንብድ ነይሩ። ምሽ ክዕለኪ ፀኒሐ በቃ ኣብ መንገድስ ክኸይድ ኣይከኣልኩን። ኣነ ደኣ ምሳኻ እንድየ ዝኸይድ ነዕልሎም እምበር ኣነ ደኣ መካየድትኻ እንድየ። በቃ ክሳይ ትኾን ብጣዕሚ ይስማዓካ። ማዕረ ክንደይ ህዝቢ ተሻቒሉልካ ከም ዝነበረስ ይርዳእካ። ብጣዕሚ። ሽዑ መይስካ ኢኻ እንዳመሲ በቃ ምስጋናስ ኣይጎድልን ናይ ፈጣሪ በቃ። ምክንያቱስ ህዝቢ ንዓይ ከም ሰብ ከም ሓደ ኣርቲስት ተጨኒቕለይ። ምክንያቱ እንታይ ዝገበርኩሉ ኣለና ኣነ ኣብ መንገዲ ክርእየካ ከሎ ይስንብድ። እወ ኩሉ ግዜስ ከመይ ትኽፈልዎ ገለ ምሽ ንበሃል ኢና። ንኽፈሎን ንደኽሞን ገለስ ነንበይኑ እዩ ገለ ኢና ንብል። ኣብ ከምዚ ኣጋጣሚ ሲ ዋላ ይንከፈል። ሽዑ እዩ ዝርዳእካ። ብጣዕሚ። ንገሊኡ ሰባት ከምዚ ካብ ህዝቢ ክፍሊትና ገለ ክትብል ከለኻስ ኣይርድኡን። ኣነ ግን ርእየዮ በቃ እቲ ክፍሊተይሲ ርእየዮ። ብጣዕሚ። ሓንቲ ሓደ መዓልቲ ኣብ ሓደ ቦታስ ኣቲና ኮፍ ኢልና ንዕልል ሻሂ ንሰቲ ነይርና። ሽዑ ፀኒሓ ትመፀኒ ሰላም እብላ። ኣብ ኣስመራ እዩ። ኣብ ኣስመራ ጊፍት ጠቕሊላ ሒዛ መፅያ። ካብኡ ከኣ ካብቲ ገዛ ወፂኣ ከይዳስ እዚ ናይ ክሳድ ገዚኣ መፂኣስ ጠቕሊላ እያ ትምፅእ። በቃ ብጣዕሚ እንደ ዝፈትወካ ግን እንኳዕ ከምዚ ኢለ ረኣኹካ፣ ማስ ብጣዕሚ ተጨኒቐ ነይረ። በቃ እዚኣ ስንካ ንዓኻ ንእሽተይ እንድያ ግን ከም ዓባይ ሓሳብ ባይላ ሂባትኒ። እዎ፣ ኣብታ ሽዓ ግዜ ክትገብራ ትኽእል ስሳ እያ። እወ፣ ምኽንያቱ ሽዑ እኮ ይሪኣ ከለኹ፣ ክኣቱ ከለኹ ይሪኣ ከለኹ ምስ ሰብ ነይራስ ወፂኣ ገዚኣ መፂኣ ጠቕሊላ እያ ሽዑ ትበኒ ዘላ። ማስ ኣዳልያ ትቆፀና ኣይትኽእልን እያ። እወ፣ ኣበይ ከመይ ክትፈልጥ? ክትረኽበኒ ብኸመይ እሞ? ሰንቢዶም እቶም ምሳይ ዝነበሩ ሰባት። ማዕረ ከምዚ እዩ ህዝቢ ዝፈትወካ ገለ ኢሎም። ብጣዕሚ። ሕጂ ኣነ ክዛረብ ኣይክእልን። ዋላ ተዛራባይ ኣይኮንኩን፣ ዋላ ኖርማል ግዜ። ውሽጠይ ግን ከምዚ ተገላቢጥኒ። ከምኡ ኣብ መንገደይ ብዙሓት ነገራት ይርኢ፣ ከምኡታት ነገር። ሓደ ሰብኣይ ካብ በይነይ ፈልዩ ቅጫ ዳሃበኒ ግዜ ነይሩ ሓደ መዓልቲ። ንዓ ዝወደይ ንኸይደ ቅጫ ቆሪሱስ እንታይ ሂብና። ከምኡ ኣዴታትና እውን ከምኡ መሳርሕትና ገለ ኩሎም ብጣዕሚ እዮም ትሪት ገይሮም ኣብ ኣስመራ ማለት ዝጠዓመ ህይወት ከዓ ነይሩ። እቲ ናፍቖት ገዲፍካ፣ እቲ ናይ ስድራ መሳርሕቲ ገለ ኩሉ ገዲፍካ፣ ኣብኡ ግን ከም ዝርስዖ ዳርጋ ሙሉእ ሙሉእ ተዘይረሳዕኩ ግን ገለ ፐርሰንት ሲ ከም ዝርስዖ ገይሮምና፣ ኣረጋጊኦምኒ። በቃ ኩሉ ግዜ ዓድኻ ዓድኻ እዩ፣ ሓቂ ዘረባ። ሰብካ ሰብካ እዩ፣ ህዝብኻ ህዝብኻ እዩ። ትኽክል። መግለፂ ኣይረኽበሎምን እየ። በዚ ኣጋጣሚ እዚ ብጣዕሚ እየ ዝፈትወኩም፣ ብጣዕሚ እየ ዘመስግነኩም። እንደ ገሊፀ ይክእል እየ። ግን በቃ ፍቕሪ ኢኹም። እንኳዕ ናትኩም ኮንኩ። ከምኡ ጥራይ ክብል ዝኽእል። እምባ፣ ንስኻ ትዛረብ ኣነ በኪ። እንታይ ከብ ኩሉ ዘለኹ ኣነ? ኣብቲ ናይ ኣስመራ ዋላስ ምሽ ኣለካ ኩሉ ስርኤ እየ። ከም ዝበልካዮ ዓወት ሕጂ ሲ፣ ኣነ ይፈልጦን እየ ንዓወት ጢኑ እዩ ዝነግረኒ። ዓወት ደው ኢለ ጸኒሐ፣ ዓወት ከምዚ ኢለ ምስ ከድኩ ከዓ ረኺበዮ። እዋ። ምሽ ኣሎስ ኩሎም ይዕለክ ነይረ ብዕላል፣ እዎ፣ እዋ። ብዕላል ሲ ፈልጦም እየ ኩሎም ገለ፣ ከይደ ከዓ ኩሎም ርእየዮም ገለ። ወይ። ብጣዕሚ ጥዑማት ንስኻ ሰባት እዮም። ተዛረብ። ኣነ ከዓ ክበኺ ኢልካ እንታይ ይበሃል እዚ ናተይ? ኣባይኪ፣ ኣባይኪ ኣደይ። ሕጂ ኣነ እንታይ ኣብ ውሽጠይ ከምዚ ከቢድ ዝሓበጠ ነገር ኣሎ። ከምዚ መዓስ እዩ ክትኮስ እንድዒ ምሽ ኣሎ ከምዚ ስኢለ ኣብ ውሽጠይ እየ ዝሕዞ ኣነ፣ ውሽጠይ ይሕዞ ገለ በለ። ማስ ከምዚ ናይ ምግላፅ ከዓ ቁሩብ ክእለት የብለይ። ግን ደስታ ድየ ክብሎ፣ ሓጎስ ድየ ክብሎ ገለ ወላ ሓንቲ ኣይርዳእንን። ኣብ መወዳእታ ደኣ ሓጎስ ኮይኑ እዩ። ሓጎስ እዩ፣ እዎ፣ ሓጎስ እዩ። እሱ ደኣ ግን፣ እግዚኣብሔር ንዝፈትዎ ሰብ እዩ ዝፍትኖ። እዎ፣ ብጣዕሚ። ብእውነት ኣብቲ ሕማቕ ነገርካ ጽቡቕ ኣሎ። ናትካ ክሪኦ ከለኹ እኳ ደኣ እቲ ጽቡቕ በዝሕ። ብጣዕሚ። ብጣዕሚ። ሓንቲ ጥቕሲ ነይራ ኣብ ዝርእያ ዝነበርኩ ኣብ ፌስቡክ። ናብ ኣባ እንድያ ትኸይድ። ኣነስ ፈተና በዚሕንስ ይጭነቕ ኣለኹ ገለ ትብሎ። ዋይ እዛ ጓለይ፣ ፈተና ዘይበዝሖ ሰብ እሞ ሰይጣን ዝነዓቖ እዩ። ትኽክል። ክሳብ ትሕቲ ፈጣሪ እየ ነይረ ማለት እዩ። ብትኽክል። ፈጣሪ ከዓ ሰናይ ነገር እዩ ክገብረለይ ዝኽእል። ሰናይ ነገር ከዓ ገይሩለይ ብጣዕሚ። ብዓቢኡ፣ ምስ ኣደይ ወላዲተይ ኣይተራኸብኩን ነይረ። ኣብቲ ናተይ መርዓስ ኣይመፀትን ነይራ። ብዝተፈላለየ ጉዳያት ማለት እዩ። መዓስ ትረኽባ እውን ሲ ኣይትፈልጥን ኢኻ። ኣብ ፕላንካ እውን ሲ ይነበረ። ኣይነበረን። ረኺበያ። ብዓቢኡ መሳርሕተይ፣ ትናፍቖ ገዛውቲ፣ ገለ ኩሉ። እንተይ እስከ ሓቂ ዘረባ ከምዚ ኣብ ኩላትና እዚ ትብሎ ዘለኻ፣ ናይ ምግላጽ፣ ናይ ምዝራብ ገለ ከምዚ ብሃገር ደረጃ ክበሃል ይከኣል እዩ። ኣብ ኩላትና ዘሎ እዩ። ሕጂ እዚ እስኻ ዝረኸብካዮ ክብሪ፣ ፍቕሪ ገለ ወይ ምስ ሓመምካ ወይ ምስ ሞትካ ኢኻ ትርእዮ። እዋ። ንኣምላኽ ክተመስግኖ ኣለካ። ብጥዕናኻ ከለኻስ ትርኢኻዮ፣ ምሽ ኣሎ? ካብ ዝዓቢ ነገር የለን። ኣመስጊነ፣ ንፈጣሪ ኣመስጊነ፣ ብጣዕሚ። በቃ ብጣዕሚ። ሶሻል ሜድያ ብጣዕሚ ኢኻ ተቖጻጺርካዮ ነይርካ። ሕጂ፣ ዝኾነ ናቱ ሳይድ ኢፌክት ነይርዎ ዶ? ከመይ ጽልዋ ነይርዎ ንዓኻ? እምባ። ዝኾነ ፌክ ኒውስ ገለ ነይሩ ዶ? ብጣዕሚ እምበር። ሻሉ ከቢድ ስምዒት ዝፈጥር እዩ ከማን። ብፍላይ ኣብ ስድራይ፣ ኣብ ቀረብተይ፣ ኣብ ኣሕዋተይ፣ መሳርሕተይ ኩሉ። ማሲ ኣደይ ወላዲተይ ክሳብ ኣብ ሕማም ትበጽሓ ኮይና። ሞይቱ ዝብል ዜና ተዘርጊሑ ነይሩ ሓደ ግዜ። እንደኢ ከቢድ እዩ። ከመይ ኢልካ ኢኻ ዘይረኣኻዮ፣ ዘይረጋገጽካዮ ነገር ከምኡ ኢልካ ክዛረብ ገለስ ክብድ ይብለካ እዩ። ከይደ ንስድራኽስ ኣድያም ሞይታ ክብሎም ማለት ድዩ? ከመይ እሞ ከመይ ይመፀልካ? ዋስ ኣብ ነብስኻ ክትፍትኖ ኣለካ፣ ኣብ ስድራኻ ክትፍትኖ ኣለካ፣ ክትሪኦ ኣለካ። ሕጂ ብጣዕሚ ከቢድ ግዜ ነይሩ። በዚ ኣጋጣሚ እዚ ዋላ ክዛረብ ዝደልስ በቃ ዘይተረጋገፀ ወረታት ዜናታት ገለ ነቲ ተዓዛብስ ይገማጥሎ ኣሎ፣ ብፍላይ ኣብዚ ሕጂ ግዜ። ሕጂ ዋላ ናይ ሓገዝ ቪድዮታት እውን ዝስራሕ ኣይኮን። ሕጂ ነቶም ናይ ብሓቂ ክሕገዙ ዝደልዩ ሰባት ንዖም እዩ ዝሃስዮም ዘሎ። እቲ ብፌክ ኣካውንት ገይሩ ሓገዝ ክስቶ ኢሉ ዝዝርግሖ ዘሎ ተኣታዊ ንዑ እዩ። እቲ ብሕማም ዝሳቐ ዘሎ ወገን ከዓኒ ኣሎ፣ ሓንቲ ሓገዝ ከይረኸበስ ክሳብ ናብ ሞት ይበፅሕ ኣሎ። ስለምንታይ ኢና ከም ንገብር ዘለና? ሕልና ክህልወካ ኣለዎ እኮ። ሰብ ኢኻ እኮ። ፅባሕ ንግሆ ከጋጥመካ፣ ክትሓምም ኢኻ፣ ሽግር ከጋጥመካ እዩ። ሕጂ ብጣዕሚ ሕማቕ ፅልዋ እዩ ነይሩ። ኩሉ እቲ ዝወፅእ ነበረ ዜናታት ከዓ ፌክ እዩ። ብፍላይ እዚ ናተይ ድሒረ ክሪኦ ከለኹ ሓሶት ነይሩ። ኣረጋጊፁ ኣበይ ቦታ ኣለኹ፣ እንታይ ኮይነ ኣለኹ ከይፈለጠ ዝወፅእ ነበረ ዜናታት በዝሕ። ስለዚ ብጣዕሚ ሕማቕ እዩ። ዋላ ንኣብነት ሕጂ ኣካውንተይ ሕጂ ሃክ ኮይኑ እዩ። ናይ ፌስቡክ ኣካውንተይ፣ ናይ ኢንስታግራም ኣካውንተይ፣ ዋላ ዩቲዩብ ቻነል እውን እንዳደ ንመለስ ዝብላ መዓት ኣለዋ። ዋላ ዝኾነ ዜና ክመፅእ ይኽእል እዩ፣ ዝኾነ ቪድዮታት ክስራሕ ይኽእል እዩ። ሓቅነቱ ከየረጋገፅኩም ዝኾነ ሓገዝ ኣይትግበሩ። ዋላ እቲ ዘጋጠመ ነገር ኣሎ በቲ ፌክ ኣካውንት ናትካ ወፂኡ ዘሎስ ዝኾነ ዝሓተትዎ ወይ ከማኻ ኮይኖም ዝተዛረብዎ ነገር ኣሎ? ኣሎ። ብፍላይ እቲ ብሽምካ ማለት እዩ። ሰሊ ዝሓተቱ ነይሮም። እስኻ ኣብ ዘይነበርካሉ ግዜ? ኣብ ዘይነበርኩ ግዜ ከምዚ ኮይና ተሸጊርና ሰሊ ሓግዙኒ ገለ። ሕጂ ዋና ብነብሰይሲ ዋላ ተሸጊረ ከለኹስ ሓግዙኒ ኣይብልን እየ። ሓግዘኒ ገለ ኣይብልን። ብተፈጥሮ ሓታት ኣይኮንኩን። ከምዚ ስቕ ዝብሎ ይበዝሕ። ሕጂ ከምኡታት ዝገበሩ ሕጂ ገሊኦም ዋ ዳንኤል ከምዚ ከምዚ ኢልካ ነርካ ሓደ ግዜ እኮ ገለ። ኣነ ኣየነይቲ በየነይቲ ኣካውንት ተፃሒፍኩም? ሕጂ ክትሪኦ ከለኻ ካልእ ዘየለ ማለት እዩ። ንገሊኦም ይፅሕፈሎም እዩ። ማሲ ዘይናትካ ኣካውንት እንታይ ትገብር ኣለኻ? ወይ ዕፀዋ ወይ ከዓኒ ናብ ሽምካ ቀይሮ። ማሲ ብሽም ሰብ ኣይትሸቅጥ። ስለምንታይ ኢኻ እሞ መሊስካ ነቲ ዘሎ ሽግር ከተዕቢ ትደሊ እሞ? ሰብሲ ነቲ ዘሎ ፀገማት እዩ ናብ ሰላም ክቕይር ደለዎ እምበር መሊሱ ሽግራት ክውስኽ ኣብቲ ልዕሊ ሰብ መይሱ ካልእ ስምዒታት ክፈጥር ገለስ ብዙሕ ፌር ነገር ኣይኮነን። ሕጂ በዚ ኣጋጣሚ እዚ ሓደራ ክብል ደሊ ዋላ እቲ ዝዕሾ ዘሎ ህዝቢ ዝሰሉ፣ ምክንያቱ ልቡ ፈሊጦም እንዲዮም ከምኡ ዝገብሩ ዘለዉ ክሕግዝ እዩ። ምክንያቱ ኣብ ዝመፀ ሽግር እሱ እዩ ዝረድእ ዘሎ፣ እሱ ሓጋዚ እዩ። ስለዚ እዚኣ መዝሚዞም እንዲዮም ከምኡ ዝገብሩ ዘለዉ ፅቡቕ ነገር ኣይኮነን። ፅባሕ ንግሆ ሕማቕ ነገር ከይትፍደዮ ኣብ ነብስኻ። ዝኾነ ነገር ኣብ ነብስኻ ጌርካ ምሕሳብ ፅቡቕ እዩ። በዚ ኣጋጣሚ ነቶም ናይ ብሓቂ ፋንስ ዝኾኑ ሰባት ዋላ ንልክሞም ንህሉ እንዲና፣ ግን ካብ ከምኡስ ነቲ ሰብሲ እቲ ናይ ሶሻል ሜድያ ፅልዋ ከም ዝበልካዮ ኣብዚ ግዜ እዚ ዓቢ ስለ ዘሎ፣ ሕጂ ነቲኦም ናይ ብሓቂ ነቲ ስነ ጥበባዊ ፈቲኹሞ በቲ ናቱ ሽም ተውፅኡ ይቕሬታ እንዳሓተትና፣ ግን ከምዚ ምሻሉ ዋላ ሕጂ ናትካ ኣድናቂ እንተ ደኣ ኮይኑስ ፋንስ ኦፍ ዳንኤል መለስ ገለ ከምኡ ይከኣል እዩ። እዎ ይከኣል። ሕጂ ይቕሬታ እንዳሓተትናስ ከምኡ ክትገብርዎ ብትሕትና ንሓተኩም ማለት እዩ። እተን እሱ ዝጥቀመለን ናይ ብሓቂ ኣካውንቱ ከዓኒ ኣብ ታሕቲ ክንገድፈልኩም ኢና። እዚ መደብ እዚ ኣብ ቀንዴል ፊልም ፕሮዳክሽን ዝዝርጋሕ ዘሎ መደብ እዩ። ሳብስክራይብ፣ ሼር ትገብሩ ክትህልዉ ተስፋ ንገብር። እቶም ዘይገበርኩም ከዓ እንዳገበርኩም። ናብ ስራሕ ንመለስ በልና። ኣብ ኣስመራ ክንደይ ኢኻ ጌርካ? ኣብ ኣስመራ ከባቢ 4 ወርሒ 5 ወርሒ ክገብር። እሞ ንስራሕሲ ገለ ስራሕታት ሰሪሕካ ኢኻ? ሰራሕኩን ኣይትብለኒ ኢኻ። ሰሪሐ ሰሪሐ፣ ኣዝየ ሰሪሐ። እንታይ እንታይ ሰሪሕካ? ኣዝየ ሰሪሐ። ዝገርመኪ እዞም ዝበልኩ ሰባት ካብ ጎናይ ኣይተፈለየን። መጀመርታ ምስ መጻኹ ሜሮን ተዓገስ፣ ወዲ ተዓገስ፣ ደራሲ እዩ። ክሰርሕ ኣለካ ኢሉ፣ ክንሰርሕ ስለና። ምክንያቱ ቻነል ጀሚራ ከላ እየ ገዲፈያ ከይደ። ድሕሪ ምስ ወፃኹ ብዙሕ ስራሓት ተሰሪሑላ ጸኒሑ። ኣብቲ ቻነል ከዓ ንክስራሕ ኣለካ ገለ ኢሎም ብጣዕሚ ታቢዖም። ሽዑ እንታይ ተሰሪሑ ኣሎ ግን ኣይፈልጥን። ሰው እዮም ዝነግሩኒ ከምዚ ተሰሪሑ። በዚ ኣጋጣሚ ክኾልፈካ እሞ፣ እንታይ እስከ ኣሕዋት ደሓር ከይርስዖ ምእንታን ኢለ እየ። እዛ ኣብዚ ቻነል እዚ ፈርዩ ዘሎ ስራሓት ሲ ከምዚ ክነግረና ዝጸንሐ እዩ። ምሻሎ፣ ኩሉ ሰብ ሲ ተማዊቱ ገለ ዝሰርሖ ስራሕ ንዳኒ ከተባብዕ ኢሉ ዝሰርሖ ስራሕ እዩ። እታ ቻነል ግን ከምቲ እቲ ስራሓት ዝተሰርሐስ ኣይዓበየት፣ ንስለ ሓቂ ማለት እዩ። ሕጂ፣ ንኽብሪ ናይቶም ሰባት፣ ናይቶም ኣርቲስት፣ ንዳኒ ከዓ ሕጂ መፂኡ ናብ ስራሕ ተመሊሱ ኣሎ። ሳብስክራይብ፣ ሼር፣ ኮመንት፣ ላይክ እንዳገበርና ዳንኤል መለስ ሜድያ ነዕብያ። ሓደራኹም ከይትሕፍሩኒ። ኣይሕፍሩኹም። ኮሊፈካ። ኣይሕፍሩኒ እዮም፣ ኣምኖም እንደ። ሕጂ ኣብቲ ቅፅለልኪ ሽዑ ክሰራሕ ኣለካ ብሉኒ፣ ኣብታ ቻነል ክሰራሕ ኣለካ። ከምዚ ኮይነ እያ፣ ከምዚ ዓብያ ገለ። ገሊኡ ይሪኦ ገለ መለ። ስለዚ እሶም መሊሶም ሞራል ሂቦምኒ ማለት እዩ። ግን ዋላ ኣብ ቅድሚ ብዛዕባ ስራሕ ምሕሳበይ እውን ኖት ነይርኒ፣ ይፅሕፍ እየ ነይረ። ዝሓለፈ ግዜታት ኣብ ዝኸድኮ ዘጋጠመኒ ነገራት እንዳፀሓፍኩ እየ ዝኸይድ ነይረ። ድሓር ምስ ተራኸብኩም እዞም ድብለኪ ዘለኹ ኣርቲስት እቲ ሓሳበይ ከካፍሎም ጀሚረ። ናይ ደርፊ እውን ነይሩኒ ሓሳብ፣ ክሰርሕ መደብ ነይሩኒ። ከምኡ ሕጂ ኣብቲ ናይ ስራሕ ንኽብርትዕ ዝገበሩንስ እዞም ሰባት እዮም። ዓወት፣ ሜሮን፣ ቢኤም፣ ብዓብዩ ዩኤል፣ ሙልጌታ ቱቱ። እዚኦም ኣዝዮም ኣብ ከባቢ ኮይኖም ደበራትዑኒ ዝነበሩ ሰባት እዮም። ከምኡ እውን ሶሎ፣ ሶሎ 80 ብጣዕሚ ሳሎም እዩ ተሰሪሑ እቲ ስራሕ። ድሕሪኡ ሓንቲ ሾርት ሙቪ ሰሪሕና። ድሕሪኡ ምስ ዓወት ናይ ዓወት ስራሕ ነይራ፣ ከምኡ እውን ካልኣይቲ ሾርት ሙቪ ከምኡ ሰሪሕና። ከምኡ እንዳበልና መቸም ቀፂልና ትፈልጢ ኢኻ ትገሊኡ። ብጣዕሚ ሽኮራት ዓበይቲ ሰባት። እቱ ኢለስ ኣብ ሓፂር ግዜ ኣነ ስራሕ ጀሚረ። እዎ። ካብኡ ካብቲ ናይ ስራሕ መስመር ወፂኻ ነርካ ክትምለስ ሲ ክብድ ይብል እዩ ሓቂ ዘረባ። እዋ፣ ብጣዕሚ። እሞ ከዓንስ ኣይነበርካን ካ ጠቕላላ እስኻ ካብኡ። እዋ፣ እዋ። ሕጂ ግን ሳላ ኣብ ጎነይ ስለ ዝነበሩ ሕጂ እንታይ እንታይ ስራሕ ኢኻ ሰሪሕካ ዘለኻ? ከባቢ ኣርባዕተ ዝኾና ሙቪ፣ ሓንቲ ቪድዮ ክሊፕ። መርሓባ። ሰሪሐ ኣለኹ። ኣብ ቀረባ ግዜ ናብ ህዝቢ ክትከይድ እያ። እንታይ ትብል ኣርእስታ? ኣርእስታ ምፍልላይ እያ ትብል። ምፍልላይ። እሞ ንካፒ ኢኻ ደሪፍካላ። ደሓን መጀመርታ እሞ ብዛዕባ ኣሰራርሓ ንዛረብ። ከመይ ነይሩ ኣሰራርሓ? ኣሰራርሓ ከምዚ ክንዕለሉ ዝጸናሕና ናይ ደርፊ ምስራሕ ኣብ ኣስመራ ኮንካ ከምኡ ባህጊ ነይሩኒ። ደሓር ሃንደበት ወዲ ናዙ ይድውለለይ። ኣብ ኬንያ እዩ ነይሩ ሽዑ። እንታይ ትገብር ኣለኻ ክብል፣ ከምዚ ኢለ ደርፊ ደኣ ከምዚ ኢለ ሓስብ ኣለኹ። ምስ ንገለ ገጠምቲ ዘየምትንሲ ይረክብ ኣለኹ ገለ ብሎ። ኖ፣ ኖ፣ ኖ። ክሰደልካ ኣብዘን ክልተ መዓልቲ ጥራይ ተጸበየኒ ይብለኒ። ሕራይ ጽበየካ እንታይ ጸገም ኣለዎ? ሕጂ ምስ ወዲ ናዙ ኸዓ ተናቢብና ኢና። ኣሲ፣ ብጣዕሚ ከምዚ እቲ ናቱ ስራሕ ሲ ብጣዕሚ እየ ደስ ተማቕሮ። ድሕሪ ክልተ መዓልቲ ይሰደለይ ብዋትሳፕ ማለት እዩ። ይሰደለይ ብቮይስ ገይሩ ይሰድለይ። ከም ሰንቢደ ኣብ ውሽጠይ ኣትዩ ሰሪሕዎ ነቲ ስራሕ። ከመይ፣ ኣበይ፣ ብኸመይ፣ ማሲ፣ ወላ ሓንቲ ሽዑ ኸዓ ኣየዕለልናን። እታ ደርፊ በቃ ብጣዕሚ ፈተያ። ንጽባሒቱ ናብ ቤንሁር ከይደ፣ ንቤንሁር ደዊለሉ። በዚ ኣጋጣሚ ቤንሁር እዩ ሰሪሕዎ። ናብ ቤንሁር ከይደ፣ ምስ ኣስማዕኹ ዋላ ቤንሁር ፈትይዋ፣ ክንሰርሓ ኢና ተባሂልና፣ ደሓር እቲ ስራሕ ተጀሚሩ ማለት እዩ። እቲ ናይ ሙዚቃ ቤንሁር፣ ካልኦት ተሳተፉ ስነ ጥበባውያን ነይሮም። ድሕሪኡ ቪድዮ ክሊፕ እውን እቲ ኣውዲዮ ይሰምዓ እሞ ዩኤል ሙሉጌታ ቱቱ ፕሮዳክሽን ማናጀር ብጣዕሚ እየ ደመስግኖ። ምስ በዓል ሶሎ የራኽበኒ። ይፈትዋ እሞ ደው ኢሎም ወላ ሓንቲ ከይትጭነቕ፣ ወላ ሓንቲ ከይትሓስብ ክንሰርሓ ኢና። ኣዝያ ጽብቕቲ ስራሕ እያ፣ ክንሰርሓ ኢና። ንስኻ ጥራይ ሬዲ ኩን ይብሉኒ። ኩሉ ነገርሲ ከምዚ ቁሩብ ኮይኑ በቃ ወላ ሓንቲ ደሸግረኒ ነገርሲ ዘየለ። ኣይነበረ። ዝኾነ ገለ ትሓስቦ ክውን ይኸውን። ብድሕሪኡ እታ ቪድዮ ክሊፕ ሶሎ 80 ሲኡ ዳይሬክት ገይርዋ፣ እሱ ስኢልዋ ምስ ዳህላክ ፊልም ፕሮዳክሽን ኮይኖም ማለት እዩ። ኣዝዩ ብሉፅ ስራሕ ሰሪሖምለይ ማለት እዩ። ኣነስ በታ ስራሕ ዕጉብ እየ። ኣብ ሓፂር ግዜ ከዓ ናብ ህዝቢ ትበፅሕ እያ። ናቱ ርእይቶ ከዓ ንፅበ። ኢንሻላህ ፅቡቅ ክኸውን። ፅቡቅ ዕድል። ከምቲ ኣብዚ ፅዒሮም ተማዊቶም ገለ ዝገበርዋ ብጣዕሚ ኣብ ህዝቢ ከዓ ፅቡቅ ክትከውን ተቐባልነት ክትረክብ ተስፋ ንገብር። ፅቡቅ ዕድል ንምነየልኩም ከዓ ንኩላትኩም። ኣሚን። ቴንክ ዩ ኣደ። ፍረ ፃማኹም ትርእዩላ ስራሕ ግበራ። ልዕለይ እሶም እዮም ፍረ ፃሞም ክርእዩላ። ብጣዕሚ። ምክንያቱ ኣብቲ ናተይ ከም ናቶም ገይሮም ጎዮም። ዝኸፈሎ መስዋእቲ ከቢድ እዩ ብጣዕሚ። ከምዚ ኣብቲ ሽዑ ግዜ ኮይነ ክሪኦ ከለኹ ኣነ ብጣዕሚ ከየሰክፉኒ ኢሎምሲ ካባይ ግልል ኢሎም እዮም ዝዛረቡ። ዝኾነ እንድሕር ኣጋጢሙ ኣይፈልጥን እየ ኣነ። ኖ ኖ ኖ ኣይኮነን፣ ከምዚ እንድዩ ገለ እዮም ዝብሉኒ። ከምዚ ድዩ ኮይኑ ተኢለዮም፣ ኖ ኖ ኣይኮነን፣ ዋላ ሓንቲ ሽግር የብሉን። ደሓር ምስ ሓለፈ ከዕልሉኒ ከለዉ ግን ግርም እዩ ዝብለኒ በቃ። ሕጂስ ዝያዳ እሶም እዮም ፍረ ፃሞም ክረኽቡላ ማለት እዩ። ሶሎ፣ ኤዲተር ኦሊ፣ ፕሮዳክሽን ማናጀር ዩኤል ቱቱ፣ ሓበን ሜክኣፕ፣ እቲ ኩሉ ነገር ዘዳለዎ ናይ ሴቲንግ ገለ መለ፣ ከምኡውን ወዲ ናዙ ብዓብዩ ወዲ ናዙ እቲ ኣይድያ መበገሲ ሓሳብ ከዓ ናቱ ስለ ዝኾነ በዚ ኣጋጣሚ ከዓ ብጣዕሚ ከመስግኖ ይደሊ ብርሃነ ዘሚካኤል ወዲ ናዙ። ሕራይ፣ ምፍልላይ እያ ትብል ኢልካያ። ምፍልላይ። ካፒታል ዲኻ ደሪፍካላ? እቲ ፍሉይ መዓልቲ ሓንሳብ እዩ ዝመጽእ፣ ዝኽሩ ግን ንዘለኣለም እዩ ዝነብር። ሳቤላ ፊልም ፕሮዳክሽን ሓጎስኩም ንኽንሪኦ፣ ፍቕርኹም ንኽንሰምዖ ንደሊ። ናይ ፍቕርኹምን ሓጎስኩምን ፍሉይ ዝኽሪ ንዘለኣለም ንኽትዕቅብዎ ሳቤላ ፊልም ፕሮዳክሽን ይኹን ምርጫኹም። ናይ ነዊሕ ዓመት ተመክሮ ዘለዎ ኣብ ነፍሲ ወከፍ ፍሬም ሰራሒ ታሪኽ ሳቤላ ፊልም ፕሮዳክሽን። ኣብ ቶሮንቶን ከባቢኣን ከምኡ እውን ኣብ መላእ ካናዳ ንመርዓ፣ ጥምቀት፣ ዓመት ቆልዓ፣ ቤቢ ሻወር፣ በዓላት ከምኡ እውን ንግዳዊ ኣድቨርታይዝመንታት ምስ ትደልዩ ሳቤላ ፊልም ፕሮዳክሽን ይኹን ምርጫኹም። ምስ ሳቤላ ፊልም ፕሮዳክሽን ታሪኽኩም ኣብ ፍሬም ኣቐምጡ። ሕጂ እንታይ መሲልካ ኣደ ሓፍተይ? ኣነ ብሓፈሻ እቲ ተፈላልዩ ዘሎ ብስደት ምኽንያት ይኹን ብዝተፈላለዩ ምኽንያታት ካብ ስድርኡ ድዩ ካብ ሓዳሩ ድዩ ካብ ኣፍቃሪቱ ድዩ ካብ ኩሉ ተፈላልዩ ዘሎ ሰብ ንዑ ትውክል ኢለ እየ ሰሪሐ። ካፕ እውን ኣካል ዝምፍልላይ እያ። ስለዚ ንካፕ ጥራይ ትውክል ኣይኮነትን። ብሓፈሻ ተፈላልዩ ዘሎ ሰብ ብዛዕባኡ ትድህስስ ስራሕ እያ። ስለዚ እሳ እውን ኣካል እቲ ምፍልላይ ስለ ዝኾነትሲ ትምልከታ እያ ማለት እዩ። ብፍላይ ኣነ ኸዓ እቲ ምፍልላይ ከዓ ስለ ዘስተማቐርክዎ ኣለኽዎ። ብሕጂ እቲ ምርኻብ መዓስ እዩ ክመፅእ ፈጣሪ ባዕሉ ይፈልጥ። ከምኡ ስለ ዝኾንኩ ብጣዕሚ ከምዚ ፊል ገይረ። ስለዚ ነቲ ካልእ ሰብ እውን ከምዚ ኸማይ እውን ብዙሕ ኣሎ ዝተፈላለየ ማለት እዩ። ስለዚ ንዑ ትውክል ስራሕ እያ። ስለዚ ንኹላትና ትውክለና እያ እታ ምፍልላይ ትብል ማለት እዩ። ስለዚ ነቲ ኩሉ ካብ ስድርኡ ድዩ ካብ ዝኾነ ተፈላልዩ ዘሎ ሰብ በዚ ኣጋጣሚ እዚ ምትእኽኻብ ይፍጠረልና ይብል። ኣሜን። ሕራይ፣ መዓስ ትወፅእ ኢልካ? ኣብ ቀረባ ግዜ? ኣብ ቀረባ ግዜ። ሕራይ። ብሃንቀውታ ንፅበ ኣለና። ኩላትና ብሃንቀውታ ንፅበ ኣለና። ዋላ እስኻ ንዓይ እስኻ ተርእየኒ ኢኻ። ዳኒ ሓወይ፣ ምፍልላይ እንታይ እዩ ንዓኻ? ምፍልላይ ከምዚ ናይ ሓደ መፅሓፍ ዝተዓፀወ ምዕራፍ ኮይኑ ዝስምዓኒ። ምኽንያቱ ዝሓለፈ ግዜ ወይ ምሳኻ ዝነበረ ግዜ ክሓልፍ ከሎ ወይ ምሳኻ ዝነበረ ሰብ ክፍለየካ ከሎ ኣብ ልቢ ዝፍጠር ስምዒት እዩ። ናይ ኣብ ውሽጥኻ ዝስምዓካ ቃንዛ እዩ። ስለዚ እቲ ቃንዛ ከዓኒ ብዝያዳ ከም ትመሃረሉ እዩ ዝገብረካ። ንድሕሪት ተመሊስካ ስለ ትሓስቦ፣ እቲ ክትገብሮ ዝነበረካ ወይ ብሕጂ ክትገብሮ ዘለካ ነገር እንዳመሃረካ ዝኸይድ ስምዒት እዩ። ኣነ ከምዚ ኢለ ይገልጾ። ሕጂ ኩሉ ግዜ ከምቲ ምፍልላይ ምርኻብ ከም ዘሎ ክትኣምን ኣለካ። መጀመርታ ናብ ፈጣሪኻ ክትልምን ኣለካ። ብድሕሪኡ እቲ ንስኻ ክትገብሮ ዘለካ እንዳገበርካስ ብዓቕሊ ምጽባይ። ብሓንሳብ ከለኻስ ዘይረኣየካ ዝነበረ ነገራት ሲ ከም ትሪኦ ገብረካ ዶ? ዋ፣ ክገብረካ እዩ። ምኽንያቱ ንድሕሪት ኢኻ ትምለስ ዘለኻ። ድሕሪት እንዳ ክትምለስ ክኢልካ ከዓኒ ዝነበረን እንታይ ክኾን ኣለዎን ከተመዛዝን ኢኻ ማለት እዩ። ምኽንያቱ ዝሓለፈ ነገር፣ ዝሓለፈ ጌጋታት፣ ወይ ከምዚ ተዝገብርሲ ከምዚ ኣይምኾነን ነይሩ። ወይ ምሻሎ ገለ ገለ ጽቡቕ ነገር ከኣ እምበር፣ ጽቡቕ ሽዑ ነገር። ከለኻ። ሽዑ ከዓኒ፣ ሽዑ ኣብቲ ደለኻዮን እቲ ብድሕሪኻ ዝሓለፈን ዝተፈላለኻ ከለኻን ዘሎ ጽቡቕ ነገራት ከዓኒ ሽዑ ክረኣየካ እዩ። ኣብቲ ሽዑ ግዜ ዘይትረኽቦስ፣ እቶም ኣብቲ ሽዑ ዝነበርካሉ ግዜ ትረኽቦ ዝነበርካ ጽቡቕ ነገር እውን ሽዑ እዩ ዝረኣየካ ማለት እዩ። ተመዛዝነሉ ኢኻ። እቲ ምፍላይሲ ቅድምን ድሕርን ዘሎ ግዜያትሲ ተመዛዝነሉ ግዜ እዩ። ሕጂ ዳርጋ ዝበዝሐ እኳ ከምዚ እቲ ጽቡቕ ተሰማቕረሉ በዝሕ መስለኒ። እዎ፣ ኣጸቢቑ። ብፍላይ ብነብሰይ። ብሓንሳብ ተለኻ? እዎ። ኣይረኣየካን እዩ ሓደ ጽቡቕ ነገር ሰብ። ምስ ተፈለኸ እዩ ዝረኣየካ እቲ ናቱ ጽቡቕ ነገር። ከምዚ ሽዑስ ከምዚ ኣብ ኢድካ ደሎ ወርቅስ ዳርጋ ጨርቂ ገለ ዝበሃል። ከምኡ ኢለካ ጸኒሐ። እዎ። ሕጂ ምስ ተፈለኻ እዩ ዝርዳእካ። ንፋቶ ንፋቐር ከም ዝነበርና ምስ ተፈለኹ እዩ ተረዲእኒ ንዓይ። እቲ መቐረት ናይ ስራሕ፣ እቲ መቐረት ናይ ሕውነት፣ ኩሉስ ከምዚ ምስ ተፈለኻ እዩ ዝርዳእካ። ትኽክል። ክንራኸብ ኢና ሓደ መዓልቲ ኩላትና፣ ከምቲ ዝበልካዮ፣ ከምቲ ምፍልላይ፣ ሓደ መዓልቲ ኩላትና ከም ፍቓድ ኣምላኽ ክንተኣኻኸብ ኢና። ግድን፣ ግድን፣ ፈጣሪ ጥራይ ናቱ ፍቓዱ ይኹን። ኣሜን። ስለዚ ምፍልላይ ከምዚ ክገልጻ ዝጸንሐ እዩ። ንኹላትና ኣኻኽቦ ይፍጠረልና። ንዳኒ ኸኣ እዛ ደርፊ ምስ ወጸት ነተባብዓዮ። Thank you ኣዴ። You're welcome ዳኒ። ሕጂ ብሕጂ ዘሎ መደባትካ ኸ እንታይ እንታይ መደብ ሒዝካ ኣለኻ? ብሕጂ ዘሎ መደበይ ናይ ኣልቡም መደብ ኣሎ፣ ናይ ኮንሰርትታት መደብ ኣሎ። ሕጂ እቲ ናይ ኣልቡም ካ ጀሚረዮ ዝነበርኩ እዩ። ተበጊሱ ስለ ዝነበረ ኣብኡ ጸገም ኣጋጢሙ። ሕጂ እውን ከም ብሓድሽ እሱ እቲ ሓሳብ፣ እቲ ኣይድያ ተበጊሱ ኣሎ። ብዙሓት ስነ ጥበባውያን ኣርቲስት ተሳትፍ ኣልቡም እያ ክትከውን። I hope ኣብ መወዳእታ ክንበጽሕ ፈጣሪ ናቱ ፍቓድ ይኹን። ኣሜን። ተወሳኺ እውን ናይ ኮንሰርት እውን ኣሎ። ኮንሰርትታት ንኽገብር ዋላ ካብ ካምፓላ ውፅእ ኢሉ። ነጥረና? ናይ ነጥር። በዚ ኢኻ ክትጅምር። ዋ። ኣይንጠርን። ዋ። በዚ ኢኻ ትብገስ። በዚ ኢኻ ክትጅምር። በዚ ኢና ክንብገስ። ኣብዚ ኢና ክንጅምር። ብድሕሪኡ ኣብ ካልእ ዓድታት፣ ካብ ካምፓላ ወፃእ እውን መደብ ኣሎ። እውን መደባት ኣሎ ናይ ኮንሰርት ማለት እዩ። ኩሉ ፍቓዱ ይኹን እግዚኣብሔር። ይዘራረብ ኣለኹ ምስ ገለገለ ሰባት፣ ግን ውዳእ ኣይኮነን። ዝተጀመረ እዩ። ግን ተጀሚሩ ኣሎ፣ እቲ ሓሳብ ኣሎ፣ ኣይድያ ኣሎ። ጽቡቕ። ክውዳእ እዩ። እንታይ ኢኻ ትብል? ኣዝዩ። ኣዝዩ። ኣዝዩ ክውዳእ እዩ። እሞ ሓራይ በቃ ዳኒ ኣኽለና። ኣብ መወዳእታ ክትብሎ ትደሊ እንተሎ ዕድል ክበካ። ኣብ መወዳእታ ክብሎ ዝደሊ ከምዚ ገለ ከየጉድል ገለ እንዳ ይፈርሕ ኣለኹ። ግን ብዓቢኡ ህዝቢ፣ ንህዝቢ ብኣይ ተጨኒቑ ተሻቒሉ ካምፓላ መፅየ ኣለኹ። ኣብ ካምፓላ ስራሓት ክሰርሕ እየ። ኣይሓምቕን እየ። ከምቲ ናትኩም ሞራል መሊሰ ክሕይል እየ። ብጣዕሚ ከዓ የመስግነኩም። ማለት መግለፂ ይብለይን፣ ከምዚ ገለ ስምዒት እዩ ዝመፀኒ ዘሎ። ግን በቃ ብጣዕሚ እየ ዝፈትወኩም። በቃ ከምቲ ንስኹም ፈቲኹምኒ ትጭነቑለይ ዝነበርኩም፣ ኣነ እውን ብጣዕሚ እየ ዝፈትወኩም። ቴንክ ዩ ክብሎም ደሊ። ቀፂለ ናብ መሳርሕተይ ካባኺ ጀሚሩ ኣዶ ሓፍተይ ናይቲ ካምፓላ መፅየ ኩሉ ነገር ኣብ ጎነይ ኮንኪ ክሳብ እዛ ሰዓት እዚኣ ኣብ ጎነይ ኣለኺ። ብጣዕሚ እየ ደመስግነኪ። ግቡእና እንዲ ዳኒ። በዓልቲ ቤተይ ምስ ወደይ ብዙሕ ፀገማት ኣሕሊፎም እዮም፣ ኣይተሰዓረትን። በቃ ስለቲ ኩሉ ነገራ ነብሳ ወዳ ክኢላስ ንዓይ እውን ተበርትዓኒ ዝነበረት ሰብ እያ። ብጣዕሚ ከመስግና ደሊ በዚ ኣጋጣሚ እዚ። ከምኡ ስድራይ፣ ኣቦይ ወላዲ፣ ኣደይ፣ ካልኦት ኩሎም ስድራይ ብኣይ ሓሚሞም ተጨኒቖም እዮም። በዚ ኣጋጣሚ እዚ ብጣዕሚ ከመስግኖም ይደሊ። መሳርሕተይ እውን ከምኡ ከምዚ ክንገልፆ ዝፅናሕና እዛ ቪድዮ ክሊፕ ከምኡ እቶም ሙቭታት ኩሎም እዞም ምሳይ ኣብ ጎነይ ዝነበሩ ኣርቲስታት ብጣዕሚ ካብ ልበይ ከመስግኖም ደሊ። ፈጣሪ ንዓኹም ዝኽሕሰሉ ግዜ ይሃበኒ። እንድሕር ኣጉዲለ መልእለይ ባዕልኺ። ይፈርሕ ኣለኹ ገለ ከየጉድል። ኢልካዮ ኢኻ በቃ ሓቅኻ ኢኻ። እንታይ ድዩ ከምዚ ገለ ከይትርስዕ ገለ እንዲኻ ትፈርሕ። ንኹሉ ሰብ ብምጥቕላል ትሓይሽ። ኣነ ከዓ ካባኻ ዝገደድኩ እየ። እወ ከምዚ የፍርሓካ እዩ፣ ምክንያቱ ብዙሕ እንዲ ኮይኑ ፅቡቅ ነገር በዝሕ ኮይኑ። ሕጂ ኩሉ ከዓ ካብ ሓደ ናብ ሓደ ዘይበላለፅ ፅቡቅ ነገር ዝገበረለይ። ሕጂ ገለ ከይተጉድሎ ንሓደ ፀዊዕኻ ንሓደ ምግዳፍ ከይከውን። ከይከውን። ስለዚ ብሓፈሻ ኣነ ቴንክ ዩ ክብል ደሊ። ኩልኹም ኣብ ጎነይ ዝኾንኩም ብጣዕሚ እየ ደመስግነኩም። ኣብ ቀፃሊ እውን ብዝሓሸ ስራሓት ክመፅእ ናትኩም ደገፍ ስለ ዘድልየኒ ደገፍኩም ኣይተቋርፁ። የቐንየለይ ክብል ደሊ። ዝኸበርኩም ተኸታተልትና፣ ምስ ስነ ጥበባዊ ዳንኤል መለስ ዝነበረ ፃንሒተይ ነዚ መስል ነይሩ። ምሳና ስለ ዝፀናሕኩም ካብ ልቢ እንዳመስገንኩ፣ ሳብስክራይብ፣ ኮመንት፣ ሼር፣ ላይክ ምግባር ከዓ ኣይትሕመቑ። ሰሰናዩ።